ክርስቶስ ጎይታ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ንሱ በይኑ ህያው እዩ። ሃሌሉያ፣ ሃሌሉያ። ፕሮግራምና ብስም ኣቦን ወድን መንፈስ ቅዱስን ሓደ ኣምላኽ ብጸሎት ክንጅምሮ ኢና። ሃሌሉያ። እግዚኣብሔር ኣምላኽና፣ ሃሌሉያ፣ ስለ ዝረድኣና፣ እግዚኣብሔር ኣምላኽና፣ ሃሌሉያ፣ ብነገር ኩሉ ምሳና ስለ ዝነበረን ዘሎን ደሞ ከማን ስለ ዝኸውንን ማለት እዩ። ጎይታ፣ ሃሌሉያ፣ እሱ እሙን ኣምላኽ ስለ ዝኾነ ኣብ ቅድሚኡ፣ ሃሌሉያ፣ ትሕት ኢልና ንቀርብ ኢና። ሃሌሉያ። እሱ ድማ ጸሎትና ክሰምዕ እዩ። እሱ ድማ፣ ሃሌሉያ፣ ኣእዛኑ፣ ሃሌሉያ፣ ናባና ኸድንን እዩ። ሃሌሉያ። ጽን ኢሉ ክሰምዓና እዩ። ሃሌሉያ። ድሌታትና ድማ ከም ፍቓዱ፣ ከምቲ፣ ሃሌሉያ፣ ከምቲ ንሱ ዝፈቐዶ፣ ከምቲ ጽቡቕ ንዓና ሰናይ ዝኾነ ነገር ድማ፣ ሃሌሉያ፣ ድሌታትና ክፍጽሞ እዩ። እሙንን ጻድቕን እዩ። ሃሌሉያ። ሃሌሉያ። እግዚኣብሔር ኣቦና ነመስግነካ ኣሎና፣ ንባርኸካ ኣለና ጎይታ። ሃሌሉያ። ነዛ መዓልቲ እዚኣ እግዚኣብሔር ኣቦ ዝሃብካና ንስኻ ኢኻ እሞ ክብሪ ንዓኻ ንህበካ ኣሎና፣ ኣምልኾ ንዓኻ ንህበካ ኣሎና፣ ውዳሴ ንዓኻ ንህበካ ኣሎና፣ ዕብየት ንዓኻ ንህበካ ኣሎና ጎይታ። ሃሌሉያ። ንእመነካ ኣለና ኣብ ቅድሜኻ ጎይታ። ሃሌሉያ። ሃሌሉያ። እቲ ዘሎናስ ድኻምና እዩ ጎይታ። እቲ ንሕና፣ ሃሌሉያ፣ ሃሌሉያ፣ ንእመነሉስ እግዚኣብሔር ኣቦ ድኻምና እዩ እሞ እግዚኣብሔር ኣቦ፣ ሎሚ ድማ እግዚኣብሔር ኣቦ፣ ሃሌሉያ፣ ብምሕረትካ እግዚኣብሔር ኣቦ፣ ሃሌሉያ፣ ኣብ ማእከልና ክትከውን እግዚኣብሔር፣ ሃሌሉያ፣ ሃሌሉያ፣ ጸሎትና ክትሰምዕ እግዚኣብሔር ኣቦ ንጽሊ ኣሎና። ናባኻ ንቐርብ ኣለና ጎይታ፣ ሃሌሉያ። ንሕና ግና ናባኻ ምቕራብ ይሕሸና፣ ሃሌሉያ። ንስኻ ተዋጽኣና ጎይታ፣ ሃሌሉያ። እሰይ የሱስ፣ እሰይ ተመስገን፣ እሰይ ተባረኽ፣ ሃሌሉያ፣ ሃሌሉያ። መን ኮንና እግዚኣብሔር፣ መን ኮይንና ኣብ ቅድሜኻ ክንቀውም እግዚኣብሔር? ምሕረትካ በዚሕልና እምበር፣ ፍቕርኻ በዚሕልና እምበር እግዚኣብሔር፣ ሳህልኻ በዚሕልና እምበር ጎይታ፣ ሃሌሉያ። እሰይ፣ ሕጂ እውን ነመስግነካ ኣሎና እግዚኣብሔር፣ ሕጂ እውን ንባርኸካ ኣለና እግዚኣብሔር። ንስኻ ክበረልና፣ ሃሌሉያ። ማእከልና ንስኻ ክበር፣ ኣብ ህይወትና ንስኻ ክበር እግዚኣብሔር ኣቦ፣ ኣብ ማሕበርና ንስኻ ክበር እግዚኣብሔር፣ ኣብ ህዝብና ንስኻ ክበር ጎይታ፣ ሃሌሉያ። ንስኻ ተኸቢርካልናስ እኹል እዩ ጎይታ፣ ሃሌሉያ። እሱ እዩ ድላይና፣ ሃሌሉያ። እሱ እዩ ድላይና ጎይታ፣ ሃሌሉያ። ጎይታ ንስኻ ጥራሕ ክበረልና እግዚኣብሔር፣ ሃሌሉያ። እሰይ፣ ሃሌሉያ። እሰይ ተመስገን፣ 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 ተመስገን ንብለካ ኣሎና፣ ሃሌሉያ። ሃሌሉያ፣ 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 ሃሌሉያ። እዛ ዓመት እዚኣ ዘርኣኻና እውን ንስኻ ኢኻ እግዚኣብሔር። ብኣኻ ኢና ነዛ ዓመት እዚኣ እግዚኣብሔር ኣቦ ክንሪኣ በቕዒና እግዚኣብሔር። ኣብዛ ዓመት እዚኣ ኮይንናስ ንዓኻ ጎይታ ከነመስግን በቒዕና እሞ ክብሪ ንዓኻ። ካባኻ እዩ ኮይኑልና እሞ እግዚኣብሔር ክብሪ ንህበካ ኣሎና። ኣይ ብሓይልናን ኣይ ብኽእለትናን እግዚኣብሔር፣ እዚ ኩሉ ግን ብኣኻ እዩ እሞ ተመስገን። ሃሌሉያ። ኣፍልጦ ንህበካ ኣለና እግዚኣብሔር፣ ክብሪ ንህበካ ኣለና። ሳላኻ እዩ ንብል ኣለና ጎይታ እሞ ተመስገን፣ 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 ተመስገን። ኣመስጊንና ኣይንጸግበካን ጎይታ፣ ወዲስና ኣይንጸግበካን ጎይታ፣ ኣምሊኽና ኣይንጸግበካን ጎይታ፣ ስምካ ጸዊዕና ሃሌሉያ፣ ኣይስልችወናን ኣይንጸግበካን ጎይታ፣ ሃሌሉያ። ስምካ ክቡር እዩ እሞ ተመስገን ንብል ኣለና። ተመስገን ንብለካ ኣሎና። ደጊምና ደጋጊምና ተመስገን ክበር ንብለካ ኣሎና። ሃሌሉያ፣ ሃሌሉያ። መዝሙር ዳዊት 23 ከነንብባ ኢና እሞ፣ ሃሌሉያ፣ ጸሊና መመሊስና፣ ሃሌሉያ፣ ስለ ህዝብና፣ ለማሕበር ኣምላኽ ክንጽሊ ኢና። ሃሌሉያ፣ ሃሌሉያ። ስለ ኩሉ ፍጡር ክንጽሊ ኢና። ሃሌሉያ። ጸልዩ ስለ ዝበለና፣ ሃሌሉያ። ማልዱ ስለ ዝበለና ጎይታ፣ ሃሌሉያ። ንሓድሕድኩም ስለ ዝበለና ጎይታ፣ ሰይ፣ ሃሌሉያ፣ ሃሌሉያ። ከምዚ ድማ ይብል፣ ሃሌሉያ። እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ሃሌሉያ። ጉስነት እግዚኣብሔር፣ ሃሌሉያ፣ ስለ ዝጠዓመ እዩ። ጉስነቱ ስለ ዝጠዓሞ፣ በቃ ዝጎድለኒ የብለይን። ስለምንታይ ተበልካስ፣ እሱ ጓሳይ ስለ ዝኾነ። ሃሌሉያ። ኣነ ከምዚ ስለ ዝኾንኩ፣ ኣነ ከምዚ ስለ ዝኾንኩ፣ በዚ ስለ ዝሓለፍኩ፣ ከምዚ ገይረ፣ በዚ ወፅኤ ኣይኮነን ዝብል ዘሎ። እንታይ ደኣ? ዝጎድለኒ የብለይን። ስለምንታይ? እግዚኣብሔር ስለ ዝጓስየኒ፣ ጓሳይ ስለ ዝኾነ። እንታይ ገይርልካ? ኣብ ልሙዕ ሻኻ የውዕለኒ። ሃሌሉያ። ናብ ማይ ዘለዎ መዕረፊ ይመርሓኒ። ሰይ፣ ንነብሰይ ከይትፈርህ የህድኣ። እዚ ጉስነት እግዚኣብሔር የህድኣ። በቃ ክንደይ ዘጨንቕ ኣሎ። ነታ በጊዕ ክወስድዋ፣ ነታ እንስሳ ክወስድዋ፣ ክበልዕዋ፣ መጻወቲ ክገብርዋ፣ ከጥፍእዋ ካብዚ ምድሪ፣ ነበረ ነበረ ክገብርዋ፣ ግን ጓሳኣ ይሕልዋ። እሳ ድማ ሃዲኣ ምግባ ትምእርር፣ ሃዲኣ ተዕርፍ። ሃሌሉያ። ስለምንታይ? ኣብቲ ልሙዕ ሻኻ ስለ ዘውዕላ ጓሳኣ። ስለምንታይ? ኣብቲ ማይ ትሰትየሉ፣ ጸሚኣ ማይ ኣብ ትኸደሉ ቦታ፣ ኣብቲ ማይ ክትረኽበሉ ትኽእል፣ ናብኡ ስለ ዝመርሓ። ከምኡ ኸዓ ንዓና ጎይታ ጓሳና ስለ ዝኾነ፣ እዚ ገይርልና ጎይታ፣ እዚ ኣብ ህይወትና ኮይኑ። ሃሌሉያ። ናብ መገዲ ጽድቂ ይመርሓና። ጽድቂ ካብኡ ኢና ረኺብና፣ ካብ ክርስቶስ ኢየሱስ ካብኡ ኢና ንመሃር። ንዑ ክንመስል ድማ ካብ መዓልቲ ናብ መዓልቲ ናብኡ ንቐርብ። ሰይ፣ ትእዛዙ እናኽበርና፣ ንቓሉ እንዳተኣዘዝና፣ መራሒና ግን ንሱ እዩ፣ ካልእ የብልናን። በትሩን ምርኩሱን የጸናንዓና። ሃሌሉያ። ከይንወድቕ፣ ከይንዕንቀፍ፣ በትርና ምርኩስና ዝኾነና ንሱ እዩ፣ ኢየሱስ። ሃሌሉያ። ብርባርባ ድነ ሞት እኮ እንተኸድና፣ ክፉኡን ኣይንፈርሕን። ስለምንታይ? ጓሳና እሱ ስለ ዝኾነ፣ ኢየሱስ፣ ናይ ኢየሱስ ስለ ዝኾንና። ሃሌሉያ። የሱስ ናቱ ስለ ዝገበረና ኣይንፈርህን። ትብዓት ኣሎና። ካባና ኣይኮነን፣ ካብኡ እዩ። ኣብ ቅድሚ ገጽ ጸላእትና መኣዲ ይሰርዓልና። ካብኡ እዩ፣ በረኸት ኩሉ ካብኡ እዩ። እዚ ጎይታ እዚ ፍሉይ እዩ። ርእስና ብዘይቲ ይለኽየና፣ ብቕብኣት ይለኽየና። ኩሉ ግዜ ሕጉሳት ገብረና ጎይታ። ንሓለፍና ንሕለፍ፣ ሓጎስና ግን የሱስ እዩ። ጽዋእና የንጀርብብ ብክርስቶስ ኢየሱስ ኣብ መስቀል ብዝገበረልና ውዕለት ብኡ ንሕጎስ፣ ደስ ይብለና። ዕድመና ሙሉእ ሳህሉን ምሕረቱን ይስዕበና። ዘለናዮስ ብሳህሉ እዩ፣ ዘለናዮስ ብምሕረት እዩ። ካባና ኣይኮነን፣ ካብኡ እዩ። ኣብ ቤቱ ኸዓ ዘለኣለም የንብረና፣ ዘለኣለም ምስኡ። ሃሌሉያ። ሰይ፣ ካብዚ ጀሚርና እናስተማቐርናዮ። ጎይታ ተመስገን። ንሓለዋኻ ተመስገን። ንጉስነትካ ተመስገን። ተመስገን ንብለካ ኣለና ጎይታ። ተመስገን። ጎይታ ተመስገን። ሸለል ኣይንብሎን። እቲ ናትካ ጉስነት ሸለል ኣይንብሎን ጎይታ። እቲ ናትካ ሓለዋ ሸለል ኣይንብሎን ጎይታ። እቲ ረድኤትካ ሸለል ኣይንብሎን እግዚኣብሔር። ሳህልኻ ሸለል ኣይንብሎን፣ ምሕረትካ ሸለል ኣይንብሎን። ኣይንንዕቆን፣ ኣቢዩዝ ኣይንገብሮን ጎይታ። እንታይ ደኣ ነኽብሮ? ብህይወትና ዝገበርካዮ ኩሉ ሰናይ ነመስግነካ፣ ንዓኻ ልዕል ነብለካ። ሰይ የሱስ፣ እንቋዕ ናትካ ኾንና ጎይታ። ንህዝብና ትረድኦ ዘለኻ ንስኻ ኢኻ እግዚኣብሔር። ትጓስዮ ዘለኻ ንስኻ ኢኻ እግዚኣብሔር። ተድሕኖ ዘለኻ ንስኻ ኢኻ እግዚኣብሔር። ኣባኻ ንእመን ጎይታ። ኣብ ሶሻል ሜድያ ኣይንእመንን ጎይታ። ኣብዚ ናይዛ ዓለም ዜና ኣይንእመንን ጎይታ። ኣባኻ ግን ንእመን። ሙሉእ ምትእምማን ንገብር ጎይታ። ስለ ህዝብና እግዚኣብሔር ኣቦ፣ ሃሌሉያ። ምርኮና ክንምለስ እግዚኣብሔር ንጽልይ ኣሎና ኣብ ቅድሜኻ እግዚኣብሔር። ምርኮ ጌርካ ክትመልሰና እግዚኣብሔር፣ ክትኣኻኽበና ጎይታ። ንዓኻ ጥራሕ ንእመን ኣለና እግዚኣብሔር። ሓለዋኻ ይብዛሕ ኣብ ህዝብና እግዚኣብሔር። ሕጂ እውን እግዚኣብሔር፣ እዛ ዓመት እዚኣ እግዚኣብሔር ብሳህልኻን ብምሕረትካን ንህዝብና ኸልሎ እግዚኣብሔር። እግዚኣብሔር ኣምላኽና፣ ሕጂ እውን እዛ ዓመት እዚኣ ንዓኻ ንህበካ፣ ኣባኻ ንእመን። ሕጂ እውን እግዚኣብሔር፣ ሰይ፣ መዓልታት ዝፈጠርካያ ንስኻ ኢኻ። ዘመናት ዝገበርካ ንስኻ ኢኻ። ዓመታት ዝፈጠርካ ንስኻ ኢኻ እግዚኣብሔር። ዘለኣለም ትነብር፣ ዘይትልወጥ እግዚኣብሔር፣ ኩሉ ግዜ ኤልሻዳይ ዝኾንካ ኣምላኽ ነመስግነካ ኣሎና። ሕጂ እውን ናባኻ ንእመን እግዚኣብሔር ኣቦ። ሃሌሉያ። ኣባኻ ተስፋ ኣሎ፣ ዘይውዳእ ተስፋ፣ ዘይጽንቀቕ ተስፋ። ኣባኻ ዝእመኑ መመሊሶም ይብርትዑ ጎይታ። ንዓኻ ዝጽበዩ መልሶም ይስማዕ። ዝወሰደ ግዜ ይውሰድ። ጽን ኢልካ ትሰምዖም እግዚኣብሔር፣ ሕቶታቶም ትምልስ ኢኻ ጎይታ። ኣባኻ ምእማን እግዚኣብሔር ሰናይ እዩ። ንዓኻ ምውካል ጎይታ ዝመስልዎ ነገር የለን እግዚኣብሔር። ንኹሉ ጾርና ንዓኻ ንህበካ እግዚኣብሔር። ከም ቃልካ ጸርኩም ዘበለ ንዓይ ሃቡኒ ኢልካና እሞ ንህበካ ኣለና። ስለ ህዝብና ጎይታ ተመስገን። ሰናይ ነገር ስለ ዘለካ ተመስገን ጎይታ። ሰይ የሱስ ኣምላኸይ፣ ሕጂ ድማ ንጽሊ ኣለና እግዚኣብሔር። ብሕማም ዝሳቐዩ ዘበሉ እግዚኣብሔር፣ ብዝሃለዉ ይሃለዉ እግዚኣብሔር ኣቦ፣ ሃሌሉያ። ሎሚ ምፍዋስ ክገብር እግዚኣብሔር ንጽሊ ኣሎና። ፈውስኻ ክዓቢ እግዚኣብሔር፣ ፈውስኻ ክበዝሕ እግዚኣብሔር ንጽሊ ኣለና እግዚኣብሔር። ፈውሲ ኣባኻ እዩ ዘሎ እግዚኣብሔር። ዝኸበረ ፈውሲ ናትካ ፈውሲ እሞ ጎይታ፣ ፈውስኻ ክትእዘልና በዚ ምሸት እግዚኣብሔር፣ ሕሙማትና ክትፍውስ እግዚኣብሔር ንጽሊ ኣሎና። ዝተፈላለዩ ዝሳቐዩ እግዚኣብሔር ኣቦ፣ ዝተፈላለዩ ሕማም ዝሳቐዩ እግዚኣብሔር ኣቦ ክትፍውስ ንጽሊ ኣለና እግዚኣብሔር። ስምካ ፈዋሲ ጎይታ። ሰይ ኢየሱስ፣ ስምካ ቅብኢ ኣለዎ። ስምካ መድሃኒት እዩ ጎይታ። ንጽሊ ኣለና እግዚኣብሔር፣ ናትካ ፈውሲ ክኸውን እግዚኣብሔር፣ በዚ ምሸት እዚ እግዚኣብሔር ስቓዮም ይኣክል ክትብል ንጽሊ ኣለና እግዚኣብሔር። ኣምላኽና እግዚኣብሔር ኣቦ፣ ሃሌሉያ። ሰይ ኢየሱስ፣ ትኽእል ኢኻ እሞ ኩሉ ካባኻ እዩ እግዚኣብሔር። ንዓኻ ዝኸብደካ ዋላ ሓደ የለን እግዚኣብሔር። እግዚኣብሔር ኣቦ፣ ንደኳትር ዝኸበዶም ንዓኻ ግን ቀሊል እዩ እግዚኣብሔር። ደኳትር ክፈልጥዎ ዘይከኣሉ ሕማም እግዚኣብሔር ንዓኻ ግን፣ ንስኻ ግን ትፈልጦ ኢኻ ጎይታ። ፈጣሪ ስለ ዝኾንካ እግዚኣብሔር፣ ኩሉ ትፈልጥ ኣምላኽ ስለ ዝኾንካ እግዚኣብሔር፣ ኣምላኽና። ሃሌሉያ። ብእምነት ስለ ዝፈወስካዮም ጎይታ፣ ፈውሲ ካባኻ ስለ ዝኾነ ነመስግነካ ኣሎና እግዚኣብሔር። ሰይ ኢየሱስ፣ ተመስገን፣ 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 ተመስገን ጎይታ። ተመስገን፣ ተመስገን፣ ተመስገን። ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ሕጂ ድማ ክብሪ ንህበካ ኣለና እግዚኣብሔር። ሃሌሉያ። ብስምካ ዝተኣስሩ፣ ብወንጌልካ ዝተኣስሩ እግዚኣብሔር ኣቦ፣ ሃሌሉያ። ፍትሒ ካባኻ ክኸውን እግዚኣብሔር ኣቦ፣ ሃሌሉያ። ከም መተኣስርቶም ኮንኩም እግዚኣብሔር ኣብ ቅድመይ ጸልዩ ኢልካና ኢኻ እሞ እግዚኣብሔር ኣቦ፣ ኣምላኸይ፣ ኣባኻ ሰናይ ነገር ኣሎ። ኣባኻ ምፍታሕ ኣሎ እግዚኣብሔር፣ ኣባኻ ምጽንናዕ ኣሎ እግዚኣብሔር እሞ፣ ሃሌሉያ። ብስምካ ሕጂ እውን ኣብ መቑሕ ብተፈላለዩ ተኣሲሮም ዘለዉ እግዚኣብሔር፣ ኣብ ኩሉ ዓለም እግዚኣብሔር ኣቦ፣ ሃሌሉያ፣ ፍትሒ ከተውጽኣሎም እግዚኣብሔር፣ ስለ ስምካ ክብሉ እግዚኣብሔር ኣቦ፣ ብብዙሕ ዝሓልፉ ዘለዉ ንዝክሮም ኣለና በዚ ምሸት እዚ እግዚኣብሔር። ኣምላኸይ፣ ትኽእል ኢኻ እሞ ፍትሒ ኣባኻ እያ ዘላ። ኢንታ ዘይብላ ፍትሒ ኣባኻ እያ ዘላ እግዚኣብሔር። ኣድልዎ ዘይብላ ፍትሒ ኣባኻ እያ ትርከብ። እግዚኣብሔር ኣቦ፣ መላእኽትኻ ክትልእኸሎም እግዚኣብሔር፣ ኣብቲ ዘለውዎ እግዚኣብሔር ኣቦ፣ ሃሌሉያ፣ ኣለኹ ክትብሎም እግዚኣብሔር፣ ክትዛረቦም፣ ሕሹኽ ክትብሎም እግዚኣብሔር፣ ድምፅኻ ክተስምዖም ንጽሊ ኣለና እግዚኣብሔር። ህላውነትካ ክሰምዑ፣ ህላውነትካ ክፈልጡ እግዚኣብሔር፣ ፊል ክገብሩኻ እግዚኣብሔር። ኣምላኽ፣ ክብርኻ ኣብ ህይወቶም ክግለጽ ንጽሊ ኣለና። ኣምላኽ፣ ኣብ ሃዋርያ ዝነበረ ክብርኻ እግዚኣብሔር ኣብ ህይወቶም ይገለጽ ንብል ኣለና ጎይታ። ንስምካ ኣኽቢሮም እዮም እሞ እግዚኣብሔር ኣቦ፣ ብነገር ኩሉ ከተኽብሮም እግዚኣብሔር፣ ሕጂ እውን ንጽሊ ኣለና እግዚኣብሔር። ሰይ ኢየሱስ፣ ሃሌሉያ። ተመስገን፣ ተመስገን፣ ተመስገን። ስለ ትገብር ተመስገን። Thank you, Lord. ኣምላኸይ፣ ሕጂ ድማ እግዚኣብሔር ኣቦ፣ ንዓኻ ዘይፈለጡ ክፈልጡኻ እግዚኣብሔር። ሃሌሉያ። ንዓኻ ዘይፈለጡ እግዚኣብሔር ግለጸሎም። ሃሌሉያ። ጳውሎስ ዝረኸብካ ንስኻ ኢኻ እሞ ጎይታ፣ ሕጂ እውን ክትርከበሎም። ኣባኻ ሰላም ኣሎ፣ ኣባኻ ዕረፍቲ ኣሎ እግዚኣብሔር። ሰይ፣ ሃሌሉያ። ዓመት እዚኣ ዓመተ ምድሓን ክትኮነልና እግዚኣብሔር። ንጽሊ ኣሎና ጎይታ። ሃሌሉያ፣ ሃሌሉያ። ናባኻ ዝመጻ ነፍሳት ይብዝሓ ጎይታ። ብትኽክል ንዓኻ ዝፈልጣኻ እግዚኣብሔር። ሃሌሉያ። ኢንካውንተር ዝገብራ ምሳኻ እግዚኣብሔር ተብዝሓልና ንጽሊ ኣለና እግዚኣብሔር። ብትኽክል መን ምዃንካ ክፈልጡ እግዚኣብሔር። ሃሌሉያ። ምድሓን ብኣኻ ምዃኑ ክፈልጡ እግዚኣብሔር፣ መንፈስካ ክትግለጸሎም ንጽሊ ኣለና እግዚኣብሔር። ትራኸቦም ንጽሊ ኣለና እግዚኣብሔር። ዝደንደነ ልቢ እግዚኣብሔር ኣቦ፣ ሃሌሉያ፣ ብመንፈስካ ይሕረስ እሞ እግዚኣብሔር ኣቦ፣ እቲ ናይ እምኒ መንፈስ ኣውፂኻ እግዚኣብሔር፣ ናይ እምኒ ልቢ እግዚኣብሔር፣ ናይ ስጋ ልቢ ክትገብሮም እግዚኣብሔር፣ ልቦም ክርስርስ፣ ንዓኻ ሳራንደር ክገብሩ እግዚኣብሔር፣ ንዓኻ ክእመኑ እግዚኣብሔር። እሰይ፣ ንጽሊ ኣለና ጎይታ። ሃሌሉያ። ከማኻ ዝበለ ኣምላኽ የለን ንብል ኣለና እግዚኣብሔር። ሃሌሉያ። ነኽብረካ ኣለና ጎይታ። ክበረልና፣ ክበረልና፣ ክበረልና። ንገሰልና የሱስ። ክበር ንስኻ እግዚኣብሔር። ሃሌሉያ። ኩሉ ክብሪ ንዓኻ ይኹን እግዚኣብሔር። ኩሉ ክብሪ ንስኻ ውሰዶ እግዚኣብሔር። ኣብ መቕደስካ ይእቶ እግዚኣብሔር። ኩሉ ክብሪ ንስኻ ውሰድ። ተጠቕሊሉ ንዓኻ ይኹን እግዚኣብሔር። ንኽብርኻ ዝጫረት ሓደ እኳ ይሃሉ እግዚኣብሔር። ሰይ። ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ። ባርኸካ ኣለኹ ኣምላኸይ፣ ባርኸካ ኣለኹ፣ ባርኸካ ኣለኹ ኣምላኸይ፣ ባርኸካ ኣለኹ። እሰግደልካ ኣለኹ ኣምላኸይ፣ እሰግደልካ ኣለኹ፣ እሰግደልካ ኣለኹ ኣምላኸይ፣ እሰግደልካ ኣለኹ። ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ። እባርኸካ ኣለኹ ኣምላኸይ፣ እባርኸካ ኣለኹ፣ እባርኸካ ኣለኹ ኣምላኸይ፣ እባርኸካ ኣለኹ። እሰግደልካ ኣለኹ ኣምላኸይ፣ እሰግደልካ ኣለኹ፣ እሰግደልካ ኣለኹ ኣምላኸይ፣ እሰግደልካ ኣለኹ። እታ ንኣኻ ዝፈለጥኩላ መዓልቲ እባርኽ ኣለኹ እናበልኩ ትኹን ብርኽቲ፣ ትኹን ብርኽቲ። እታ ንኣኻ ዝፈለጥኩላ መዓልቲ እባርኽ ኣለኹ እናበልኩ ትኹን ብርኽቲ፣ ትኹን ብርኽቲ። እታ ንየሱስ ዝፈለጥኩላ መዓልቲ ኣለኹ እናበልኩ ትኹን ብርኽቲ፣ ትኹን ብርኽቲ እታ ንጎይታ ዝፈለጥኩላ መዓልቲ። እባርኽ ኣለኹ ትኹን ብርኽቲ፣ ትኹን ብርኽቲ። ኣነስ የዕሪፈየ ኣብ የሱሰይ፣ ኣብ የሱሰይ፣ ኣብ ኣምላኸይ። ኣነስ የዕሪፈየ ኣብ የሱሰይ፣ ኣብ የሱሰይ፣ ኣብ ኣምላኸይ። ኣነስ የዕሪፈየ ኣብ የሱሰይ፣ ኣብ የሱሰይ፣ ኣብ ኣምላኸይ። ኣነስ ዓጊበየ ብየሱሰይ፣ ብየሱሰይ፣ ብኣምላኸይ። ኣነስ ዓጊበየ ብየሱሰይ፣ ብየሱሰይ፣ ብኣምላኸይ። ኣነስ ቀሲነየ ብየሱሰይ፣ ብየሱሰይ፣ ብኣምላኸይ። ኣነስ ዓሪፈየ ኣብ የሱሰይ፣ ኣብ የሱሰይ፣ ኣምላኸይ። ኣነስ ቀሲነየ ብየሱሰይ፣ ብየሱሰይ፣ ብኣምላኸይ። ኣነስ ኣዕሪፈየ ኣብ የሱሰይ፣ ኣብ የሱሰይ፣ ኣምላኸይ። ኣነስ ቀሲነየ ኣብ የሱሰይ፣ ብየሱሰይ፣ ብኣምላኸይ። ኣነስ ዓሪፈየ ብየሱሰይ፣ ብየሱሰይ፣ ኣምላኸይ። ኣነስ ኣዕሪፈየ ኣብ የሱሰይ፣ ኣብ የሱሰይ፣ ኣምላኸይ። ኣነስ ቀሲነየ ብየሱሰይ፣ ኣምላኸይ። ኣነስ ኣዕሪፈየ ኣብ የሱሰይ፣ ኣብ የሱሰይ፣ ኣምላኸይ። ኣነስ ድሒነየ ብየሱሰይ፣ ብየሱሰይ፣ ኣምላኸይ። ኣነስ ድሒነየ ብየሱሰይ፣ ብየሱሰይ፣ ኣምላኸይ። ኣነስ ዓሪፈየ ኣብ የሱሰይ፣ ኣብ የሱሰይ፣ ኣምላኸይ። እሰይ የሱስ፣ እሰይ ጎይታ፣ እሰይ የሱስ፣ እሰይ፣ እሰይ፣ እሰይ። ኣዕሪፍካና ኢኻ እሞ ጎይታ ነመስግነካ ኣለና። ኣባኻ ዓሪፍና ኢና እሞ ጎይታ ተመስገን። ኣባኻ ሙሉእ ዕረፍቲ ኣለና ጎይታ፣ ሙሉእ ዘይጉዱል ጎይታ። ተመስገን። እንቋዕ ናትካ ኮይንና፣ እንቋዕ ናትካ ኾንና ጎይታ። ዕረፍቲ ኢኻ ንስኻ የሱስ፣ መድሓኒ ኢኻ ንስኻ የሱስ፣ መቕሰኒ ኢኻ ንስኻ የሱስ። ኣባኻ ንውከል የሱስ። ንባርኸካ ንዓኻ ጎይታ፣ ነምልኸካ ንዓኻ የሱስ። ንዓኻ ብምርካብና ዝጎደለና ነገር የለን ጎይታ። ዝለዓለ ሓጎስ ካባኻ ረኺብና ኢና እሞ ጎይታ ተመስገን። ልዕሊ ሓጎስካ ክኸውን ዝኽእል ዋላ ሓደ የለን ጎይታ። ልዕሊ እቲ ናትካ ሓጎስ ክኸውን ዝኽእል ዋላ ሓደ ነገር የለን። እቲ ብኣኻ ዝረኸብናዮ ሰላም ካብኡ ዝዓቢ ሰላም ዋላ ሓደ የለን ጎይታ። ጎይታ ተመስገን፣ መስገን። ኣዕሪፍካና፣ ጓሲኻና ጎይታ። ኣብቲ ልሙዕ ሻኻ ኣእቲኻና ጎይታ፣ ክንዓርፍ፣ ከይንጭነቕ፣ በዚ ናይዛ ዓለም ነገር ከይንጭነቕ እግዚኣብሔር ኣብቲ ናይ ዕረፍቲ ቦታ ኣእቲኻና ጎይታ። ተመስገን፣ ተመስገን። መዕረፊ ምዃንካ ዓለም ትፍለጥ ጎይታ። ብኣኻ ዘይዓረፉ ይዕረፉ ጎይታ። ሰይ ተመስገን፣ ተመስገን፣ ተመስገን። ማራናታ የሱስ፣ ንዓ ጎይታ፣ ከም ቃልካ ደበኽ በል የሱስ። መጽየ ክወስደኩም ኢልካ ጎይታ። ሰይ ማራናታ፣ ምጽኣትካ ይከናወን፣ ይቀላጠፍ ጎይታ። ንዓ የሱስ፣ ብኽብሪ ንዓ ጎይታ፣ ብግርማ ተገለጽ። ሰይ ገጽ ንገጽ ክንራኸብ ምሳኻ የሱስ። እቲ ፍሉይ ሓጎስ ብዒንትና ክንሪኦ እግዚኣብሔር፣ ክንድህስሶ እግዚኣብሔር። ሰይ ማራናታ የሱስ፣ ማራናታ። ኢየሱስ፣ ኢየሱስ፣ ኢየሱስ። ናይ ህይወተይ ኢየሱስ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ናይ ህይወተይ ጎይታ፣ ጎይታ የሱስ፣ ጎይታ የሱስ፣ ናይ ህይወተይ መድሓኒ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። ኣይከኣልናን፣ ግን ግሩም ዝኾነ ግዜ ኢና ኣሕሊፍና። ግሩም ዝኾነ ናይ ልደት ግዜ፣ ነቲ ጎይታ ዝገበረልና፣ እግዚኣብሔር ብፍቕሩ ዘርኣየና፣ ንዕኡ ክንዝክሮ ዕድል ረኺብና፣ ንኣምላኽና ነመስግኖ። ከምኡ ንሓድሽ ዓመት እውን ግሩም ዝኾነ ግዜ ኣሕሊፍና። ኣብ ማእከልና መንፈስ እግዚኣብሔር ዘለዎ፣ እግዚኣብሔር ዝኽብር ግዜ፣ ንሕና እውን ንባረኸሉ ግዜ ኣሕሊፍና፣ ንኣምላኽና ነመስግኖ። ሎሚ እውን ግዜ ልደት ይመስለኒ ናይ ዓድና ልደት ዝኽበረሉ ግዜ ሕጂ ከም ዝኾነ ተዓዚበ ኣለኹ። ነዊሕ ግዜ ስለ ዝወጻእና ኢና መስለኒ፣ እቲ ናይ ዓድና ገለ ዘዘክረና እንተዘይረኺብና ኣይንዝክሮን ኢና። ስለዚ ሎሚ እውን ካልኣይ ግዜ ልደት ናይ ጎይታናን መድሓኒናን የሱስ ክርስቶስ ይበዓል ኣሎ ኣብቲ ዓድና። ንሕና ኸኣ ደስ ኢሉና ነብዕሎ። ንኹልኻትኩም ብመስመር ትከታተሉ ዘለኹም ናይ ሓበሻ ድማ ርሑስ በዓል ልደት ጎይታናን መድሓኒናን የሱስ ክርስቶስ ይግበረልኩም። ሰላምን ቅሳነትን ደሓንን ዝመልኦ ሓድሽ ዓመት ድማ ይኹነልኩም ክብል ይፈቱ። እግዚኣብሔር ይባረኽኩም። እዚኣ ቀዳመይቲ መዓልቲ ረቡዕ ናይ 2026 ዓመተ ምህረት እያ ትኸውን ዘላ ማለት እዩ። ክብሪ ንኣምላኽ ይኹን። ነቲ ኣብ ዕድሜና እዛ መዓልቲ እዚኣ ዝወሰኸና ኣምላኽ፣ ጥዕና ዝሃበና፣ ንኡ ከነኽብሮን ከነገልግሎን ኣብ ኣጸዱ ተረኺብና፣ ብቓሉ ክንዘራረብ፣ ብዛዕባኡ ክንሓስብ፣ ብዛዕባ ሓሳብ ኣምላኽ ክንሓስብ ዕድል ስለ ዝረኸብና፣ ኣዝዩ ዘገርም ዕድል ምዃኑ እናስተውዓልና፣ ንእግዚኣብሔር ኣምላኽና ክብርን ምስጋናን ዕብየትን ንህቦ። ክንቅጽል ኢና ኣብቲ ትምህርትና፣ ኣብቲ ዝሓለፈ ዘቖምናዮ ካብኡ ኢና ክንቅጽል። ቅድም ግና ሓጺር ጸሎት፣ እግዚኣብሔር ቃሉ ክኸፍተልና ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ዘይትሓድገና፣ ኣይሓድገካን፣ ኣይጥንጥነካን፣ ከቶውን ዕሽሽ ኣይክብለካን እየ ዝበልካ እግዚኣብሔር፣ ኩሉ ግዜ ስለ ትዝክረና፣ ኩሉ ግዜ ምሳና ስለ ትኸውን፣ በታ ቅንዕቲ መገዲ ኸኣ ስለ ትመርሓና፣ ካባና ዘይፍለ፣ ኩሉ ግዜ ምሳና ክኸውን ከኣ፣ እቲ መንፈስ ቅዱስ ምሳና ክኸውን ስለ ዝፈቐድካ፣ ሳልሳይ ኣካል ስላሴ ክመርሓና፣ ናብ ኩሉ ሓቂ ክመርሓና፣ ክጸናንዓና፣ ክድግፈና ምሳና ስለ ዝኾነ፣ ኣብ ልብና ክሓድር መንፈስካ እግዚኣብሔር ኣምላኽና ስለ ዝሃብካና፣ ስለ ህያው መንፈስ ቅዱስ ነመስግነካ ኣሎና። ጎይታ፣ ሕጂ ድማ ምኽፋት ቃልካ የብርህ እዩ ተባሂሉ ተጻሒፉ ኣሎ እሞ፣ ቃልካ ክፈተልና፣ ብርሃን ቃልካ ኣብርሃልና፣ ኣብ ቃልካ ዘሎ እተሰወረ ምስጢር ከፊትካ ኣርእየና። እግዚኣብሔር ኣምላኽና፣ ዝጠቕመና፣ ንዘለኣለም ዝኸውን ሓይሊ ዝህበና፣ መገድና ከነቕንዕ ዝገብረና፣ እቲ እተገብረልና ክንዝክር እሞ ንኣኻ ከነመስግን ዝገብረና ዘበለ ኩሉ፣ እቲ ናይ ልብኻ ዘበለ እግዚኣብሔር ተዛረበና። ኩሉ ክብሪ ንኣኻ ይኹን። ምሸትና ብኣኻ ብሩኽ ይኹን። ጸሎትና ስለ ዝሰማዕካ ነመስግነካ ብስም የሱስ። ኣሜን። ክብሪ ንእግዚኣብሔር ይኹን። ኣብ ግብሪ ሃዋርያት ምዕራፍ 18 ኢና በጺሕና ዘለና። ኣብ ምዕራፍ 18 ካብ ጥቕሲ 18 ኣትሒዝና እናቐጸልና ኢና ንርኢ ዘለና። ኣብቲ ምዕራፍ 18 ግብሪ ሃዋርያት ምስ በጻሕና፣ ጳውሎስ ኣብዚ ካልኣይ ጉዕዝኡ ኣብቲ መዛዘሚ እዩ በጺሑ ዘሎ። ኣብ ቆሮንቶስ ተባህለት ከተማ ናይ ግሪኽ ኣብኡ ኣገልግሎቱ ከም ዝፈጸመ ን2 ዓመትን ፈረቓን ዝኸውን፣ ሕጂ ኣብቲ ናይ መወዳእታ ኣገልግሎቱ ወዲኡ፣ ንየሩሳሌም ገጹ ናብቲ በዓላት 50 ከርክብ እናተቐላጠፈ ይኸይድ ከም ዘሎ ኢና ንርኢ ዘለና። እቲ ዘገርም ዝረኣናዮ፣ ጳውሎስ ኣብኡ ዝገበሮ ሓድሽ ተርእዮ ርኢና፣ ካብኡ ተበጊስና ድማ ኢና እዚ ሕጂ ክንሪኦ ተዳሊና ዘሎና። ቅድም እውን ዝሓለፈ እውን ቁሩብ ጥቕስ ኣቢልናዮ ኣለና። እቲ ጥቕሲ ከንብቦ እየ፣ ኣብ ጥቕሲ 18። ጳውሎስ ግና ድሕሪ እዚ ሓያሎ መዓልቲ ምስ ተቐመጠ፣ ካብቶም ኣሕዋት ተሰናበተ። መብጽዓ ስለ ዝነበሮ፣ ኣብ ክንኬርያ ርእሱ ምስ ተላጸየ ኸኣ፣ ምስ ጵርስኪላን ኣኪላስን ብመርከብ ናብ ሶርያ ኸደ። ኣብ ኤፌሶን ምስ በጽሑ ኸኣ፣ ንኣታቶም ኣብኡ ሓደጎም። ንሱ ግና ናብ ቤት ጸሎት ኣትዩ፣ ምስቶም ኣይሁድ ይዘራረብ ነበረ። ንሳቶም ብዙሕ መዓልቲ ምሳታቶም ክጸንሕ እንተለመንዎ ኸኣ፣ ኣበዮም። በዚ ዝመጽእ በዓላት ብዘበልኩ ቢለ፣ ኣብ የሩሳሌም ክውዕል ይግብኣኒ እዩ። ኣምላኽ እንተፈቐዶ ኸኣ ናባኻትኩም ክምለስ እየ ኢሉ ተሰናበቶም። ካብ ኤፌሶን ከኣ ብመርከብ ከደ። ኣብ ቂሳርያ በጽሐ። ካብኡ ደይቡ ንማሕበር ሰላም ምስ በለ፣ ናብ ኣንጾኪያ ወረደ። ሓያሎ መዓልቲ ኣብኡ ምስ ቀነየ ኸኣ፣ ካብኣ ተበጊሱ ንኹሎም ደቂ መዛሙርቱ ናብ ደቂ መዛሙርቲ እናጸናንዐ፣ ኣብ ሃገር ገላትያን ፍርግያን በብተራ ዞረ ኢሉ ነጊሩና ኣሎ ቅዱስ ሉቃስ እቲ ታሪኽ ከዘንትዎ ከሎ። ስለዚ ኣብዚ ጳውሎስ ዝገበሮ ነገር ኢና ንርኢ ዘለና። ሕጂ ካብ ቆሮንጦስ ብጉያ ናብ የሩሳሌም ገጹ ዝኸይድ ዘሎ ኣብ በዓላት 50 ክርክብ እዩ። እቲ በዓላት ዝበዓለሉ ናይ በዓል 50 ግዜ፣ እቲ ናይ ፋሲካ ዘብዕልሉ እስራኤላውያን ኣብኡ ኸርክብ እሞ ኣብቲ በዓል ክሳተፍ እዩ ዝኸይድ ዘሎ። መብጽዓ ኸኣ ነይርዎ። እቲ መብጽዓ፣ መብጽዓ ናዝራዊነት እዩ። ምስ ጸጉሪ ተተሓሓዘ እዩ። ናዝራዊ ጸጉሩ ዘይላጸ፣ ጸጉሩ ዘይቆርጽ፣ ጸጉሩ ሱቕ ኢሉ ዘንውሕ ዓይነት እዩ። በቲ ሕጊ ክንሪኦ ኢና ቀስ ኢልና ዳሕራይ። ስለዚ እቲ ናይ ናዝራዊ ሕጊ ኸኣ ክገብር ኣብ ክንክርያ ዝተባህለት ኣብ ቆሮንቶስ ዘላ ኣብቲ ገምገም ባሕሪ ኣብኡ እዩ ጸጉሩ ተላጽዩ ንሪኦ ዘለና ማለት እዩ። እቲ ሕጊ ናይ ኣይሁድ ክፍጽም ከሎ ንርኢ ማለት እዩ። ስለዚ ከመይ ደኣ እዩ ነገራቱ? ሃዋርያ ጳውሎስ ብእምነት ብየሱስ ክርስቶስ ብጸጋ ድሒኑ ካብ ኩሉ ስርዓት ኣቦታት፣ ስርዓት ዓበይቲ፣ ስርዓት ኣይሁድ ከኣ ተገላጊሉ ወጺኡ እዩ ዝብል ነገር እናረኣና ከለናስ እንደገና ከምዚ ዓይነት ክንርኢ ከለና፣ ብሓደ ቆላሕታ ክንሪኦ ከለና ኣብ ልብና ሕቶ ዝፈጥር፣ ኣብ ኣእምሮና ሕቶ ዝፈጥር ክኸውን ይኽእል እዩ። ስለዚ ከመይ ከም ዝኾነ ነዚ ቀስ እናበልና ክንሪኦ ኢና። ሕጂ ናብቲ ብሉይ ኪዳን ታሪኽ ቀስ ኢልና ክንርኢ ይደሊ። እቲ ኣብ ብሉይ ኪዳን ቅድም ኣምላኽ ክጥቀመላ ዝሓረያ ማሕበር፣ ማሕበር እስራኤል እያ ዝነበረት። ኣምላኽ ንዕኡ ክትኮኖን መግለጺ ክብሩ ድማ ክገብራን እዩ። ብጸጋኡ ካብ ዓሌታት ኩላ ምድሪ ፈልዩ ንእስራኤል ዝሓረዮም። ንሳቶም ግና ነቲ ሕርየትን ጽውዓን ዕላማን ኣምላኽ ፈጺሞም ኣየቕለቡሉን። ንጽውዓን ሕርየትን ህያው ኣምላኽ ስለ ዘየቕለብሉ ድማ ንእግዚኣብሔር ዕሽሽ ኢሎም ብመገዲ ገዛእ ርእሶም ክመላለሱን ዘይእዙዛትን ሕንግዳትን ህዝቢ እዮም ኮይኖም። እግዚኣብሔር ብነቢያቱ ገይሩ ድማ ነዚ ዘይምእዛዝ ባህርዮም ኣፍለጦምን ነገሮምን፣ ብዙሕ ሳዕ ድማ ኣጠንቀቖምን መዓዶምን። ግናኸ ነቲ ብነቢያቱ እተነግሮም ማዕዳን መጠንቀቕታንሲ ዕሽሽ ደኣ በልዎም እምበር፣ ካብ ግጉይ መገዶም ክንስሑን ክምለሱን ኣይደለዩን። ብዛዕባ እቲ ኩነታቶም ነቢ ኢሳይያስ ነቲ ውድቀቶም ኣመልኪቱ፣ ነቲ ዘይምእዛዞም ኣመልኪቱ ንቤት እስራኤል ከምዚ ገይሩ ገሊጽዎም ኣሎ። ኣብ ትንቢት ኢሳይያስ ምዕራፍ 1 ካብ ጥቕሲ 1 ጀሚርና ክሳዕ 4 እቲ ኩነታት እስራኤል ክዛረብ ከሎ ኢሳይያስ ከምዚ ይብል፣ ኢሳይያስ ወዲ ኣሞጽ ብዘመን ኡዝያን ዮታምን ኣሃዝን ህዝቅያስን ነገስታት ይሁዳ ብናይ ይሁዳን የሩሳሌምን ዝረኣዮ ራእይ። ጥቕሲ 2፣ እግዚኣብሔር ይዛረብ ኣሎ እሞ፣ ኣቱም ሰማያት ስምዑ፣ ኣቲ ምድሪ ጽን በሊ፣ ንውሉድ ኣዕቤኽዎምን ኣልዓልክዎምን፣ ንሳቶም ድማ ኻባይ ዓለዉ። እዚኦም ውሉድ ኣዕቤኽዎም፣ ኣልዓልክዎም ዝብሎም ዘሎ ንቤት እስራኤል እዩ። ጸዊዐዮም፣ ኣልዒለዮም፣ ተኸናኺነዮም፣ መገደይ ኣርእየዮም፣ ንሳቶም ግና ካባይ ዓለዉ። ኣብ ጥቕሲ 3 ብዘገርም መግለጺ፣ ብዘገርም ዲስክሪፕሽን ገሊጽዎ ኣሎ። ኣብ ክልተ ቦታ እንስሳታት እናጠቐሰ፣ ምስ እንስሳታት እናወዳደረ፣ ነቲ ባህሪ ናይ ደቂ እስራኤል ገሊጽዎ ኣሎ። ማለት፣ ብዕራይሲ ንዋኑ ይፈልጥ እዩ፣ ኣድጊ ድማ ንመብልዒ ማል ጎይትኡ ይፈልጥ። እስራኤል ግና ሓንቲ እኳ ዘይፈልጥ፣ ህዝበይ እውን ኣየስተውዕልን እዩ። ሓጥእ ዓሌት፣ በደል እተጻዕነ ህዝቢ፣ ዘርኢ ገበርቲ እከይ፣ ጥፉኣት ውሉድ፣ ወይለኦም። ንእግዚኣብሔር ሓዲጎም፣ ነቲ ናይ እስራኤል ቅዱስ ንዒቖም ንድሕሪት ኣቢሎም ተመልሱ ኢሉ እቲ ኩነታቶም። ብእግዚኣብሔር ተጸዊዖምን ከቢሮምን ንኽብሩ መግለጺ ክኾኑ ጸዊዕዎምን ክንሱ፣ ንሳቶም ግና ነቲ ዓላማ ኣምላኽን ሓሳብ ኣምላኽን ዕሽሽ ኢሎም ብመገዶም እዮም ከይዶም። ነቢ ኤርምያስ እውን ብወገኑ ብዛዕባ እስራኤል ከምዚ ኢሉ ተዛሪቡ ኣሎ። ኣብ ምዕራፍ 12 ብምሉኡ እቲ ጽሑፋት ናይ ትንቢት፣ እቶም ዓበይትን እቶም ንኣሽቱን ነቢያት ተነበይዎ ብዛዕባ እስራኤል ክንሪኦ ከለና ኣዝዩ ተመሳሳልነት ኣለዎ። ውድቀት ናይ እስራኤል፣ ደድሕሪ እግዚኣብሔር ምኻድ ሓዲጋ እስራኤል ብመገዳ ከም ዝኸደት፣ ከም ዝዓለወት፣ ደድሕሪ ጣዖታት ከም ዝኸደት እዮም ኩሎም ነጊሮምን ምዒዶምን ኣጠንቂቖምን። ኣብዚ ኸኣ ኤርምያስ እንታይ ኢሉ ብዛዕባ ህዝቢ እስራኤል ክዛረብ ከሎ፣ ህዝበይ ክልተ ክፉእ ገይሩ፣ ንኣይ ንፈልፋሊ ህያው ማይ ሓዲጎም፣ ንርእሶም ከኣ ሓጽብታት ማይ ዘይዕቁር ነቓዕ ሓጽብታት ኩዒቶም እዮም እሞ፣ ኣቱም ሰማያት በዚ ተገረሙ፣ ሰንብዱ፣ ኣዚኹም ራዕራዕ በሉ ይብል እግዚኣብሔር ኢሉ፣ ንሰማይን ንምድርን ከይተረፈ ኣብ ክልቲኡ ክፍሊ ኣብ ኢሳይያስ ዝበሎን ኣብዚ ኤርምያስ ዝበሎን፣ ሰማይ ስማዕ፣ ምድሪ ስምዒ፣ ካብቲ ኣነ ዝገበርክዎ ጽቡቕ ክገብረሎም ዝኽእል ዋላ ሓደ የለን ንእስራኤላውያን። ስምዑ ግና ንስኻትኩም ሰማይን ምድርን ኩሉ ህዝብን፣ ህዝበይ በዳሊ እዩ፣ ህዝበይ ከዲዑኒ፣ ክልተ ክፉእ ገይሩ፣ ንዓይ ንፈልፋሊ ማይ ህይወት ሓዲጉ፣ ንዓይ ንመድሓኒኡ ሓዲጉ፣ ንዓይ ነቲ ዝጸዋዕክዎን ዝፈጠርክዎን ዝደከውክዎን ናተይ ዝገበርክዎን ንዓይ ሓዲጉ ኣብ ካልእ ከይዱ እዩ ኢሉ፣ ነቲ ዕልወት እቲ ብእግዚኣብሔር እተሓርየ ህዝቢ እስራኤል ነገሩ። ነዚ ዕልወታን ዘይምእዛዛን ድማ እስራኤል እናወሰኸትሉን እናዕፈረቶን ከደት እምበር ኣይተመልሰትን። እግዚኣብሔር ከኣ ኣብ መወዳእታ እቲ ዝሃባ ሓላፍነትን ሕድርን ሓለፋን ካብኣ መንዚዑ ወሰዶ። ሕጂ ማሕበር እስራኤል ንግዚኡ እኳ እንተኾነ ንጎኒ ተሓዲጋ እያ ዘላ። እዚ ሕጂ ዘለናዮ ዘመን፣ ዘመን ቤተ ክርስቲያንን ዘመን ጸጋን ዘመን ኣህዛብን ከም ዝኾነ እዩ ቅዱስ ጽሑፍ ኣነጺሩ ዝነግረና። ሕጂ ኣብዚ ዘመን ጸጋ እዚ እቲ ንእስራኤል እተዋህበ ተስፋታት ንግዚኡ ተወንዚፉን ተሓዲጉን እዩ ዘሎ። ኣብ ዝመጽእ ግዜ ግና እግዚኣብሔር ንህዝቡ ንእስራኤል ክዝክሮን ክበጽሖን ከነቓቕሖን እዩ። ሕጂ ግና እታ ተዋሂባቶም ኣብ ማእከሎም ዝነበረት መንግስቲ ኣምላኽ ካባታቶም ተሓዲጋ ንኻልእ እያ ተዋሂባ ዘላ። እቲ ኣብ ወንጌል ማቴዎስ ምዕራፍ 21 ከምኡውን ምዕራፍ 22 23 ጎይታናን መድሓኒናን የሱስ ክርስቶስ ብምስላ ዝነገሮ ነዚ ሓቂ እዚ እዩ ዘረጋግጸልና። ኣብ ማቴዎስ ምዕራፍ 21 ካብ ጥቕሲ 33 ጀሚርና ክሳዕ 46 እንተንቢብናዮ፣ ከምዚ ኢሉ ብምስላ የሱስ ክርስቶስ ነቶም ፈሪሳውያን ተዛረቦም። ከምዚ ኢሉ፣ ኣታኽልቲ ወይኒ ዝተኸለ በዓል ቤት ነበረ። ሓጹር ሓጸሮ፣ መሐምተሊ ድማ ኹዓተሉ፣ ግንቢ እውን ሰርሓሉ። ንዓየይቲ ብመገስ ሂብዎም ከኣ ናብ ካልእ ሃገር ገሸ። ግዜ ፍርያት ምስ በጽሐ፣ ፍሪኡ ከምጽእሉ ባሮት ናብቶም ዓየይቲ ለኣኸ። እቶም ዓየይቲ ኸኣ ነቶም ባሮት ሒዞም ንገሊኦም ወቕዕዎም፣ ንገሊኦም ቀተልዎም፣ ንገሊኦም ብዳርባ እምኒ ጨፍለቕዎም። ከም ብሓድሽ ካብቶም ቀዳሞት ዝበዝሑ ካልኦት ባሮት ከኣ ለኣኸ። ንኣታቶም ድማ ከምኡ ገበርዎም። መወዳእትኡ ንወደይሲ ይሓፍርዎ ግዲ ይኾኑ ኢሉ ወዱ ለኣኸ። እቶም ዓየይቲ ነቲ ወዱ ምስ ረኣይዎ፣ ንሓድሕዶም፣ "እዚ እቲ ወራሲ እዩ፣ ንዑ ንቕተሎ እሞ ርስቱ ንሓዝ" ተባሃሃሉ። ሒዞም ካብ ቦታ ኣታኽልቲ ወይኒ ንወጻኢ ኣውጺኦም ቀተልዎ። እቲ ጐይታ ኣታኽልቲ ወይኒ ምስ መጸስ፣ ነቶም ዓየይቲ እቲኦም እንታይ ክገብሮም እዩ ኢሉ ሓቲትዎም ነቶም ፈሪሳውያንን ጸሓፍትን። ንሳቶም ከኣ፣ "ነቶም ክፉኣት ብኽፉእ የጥፍኦም፣ እቲ ኣታኽልቲ ወይኒ ኸኣ ፍሪኡ በብግዜኡ ንዝህቡ ካልኦት ዓየይቲ ብመገስ ይህቦም" በልዎ። ብዛዕባኦም ይዛረብ ከም ዘሎ ፈጺሞም ኣየቕለብሉን። እቲ ንጉስ እቲ እግዚኣብሔር እዩ። እቲ ግራት ናይ እግዚኣብሔር ከኣ እታ መንግስቲ እያ። እቶም ዓየይቲ ከኣ እቶም ፈሪሳውያን እዮም። ኣብኡ ዓየይቲ ገይርዎም ሲ፣ እቲ ዕዮ ይዓይዎ ምህላዎም፣ ፍረ ከምጽኡ ኢሉ ባሮቱ ከም ዝለኣኸ፣ ነቢያት ከም ዝለኣኸ ዝነግርዎም፣ ዝምህርዎም፣ ናይ እግዚኣብሔር መገዲ ዘፍልጥዎም ከም ዝለኣኸ ይነግሮም ኣሎ። ንሳቶም ግና ኣክንዲ ተቐቢሎም፣ እቲ ዘሎ ፍረ ክንዲ ዝህብዎም፣ ነቶም ዝመጹ ልኡኻት ከም ዝቐተልዎም፣ ነቶም ቀዳሞት ምስ ቀተልዎም፣ ካልኦት ብዙሓት ከኣ ለኣኸሎም ክምለሱ ኢሉ። ንዓታቶም ከኣ ቀተልዎም። ኣብ መወዳእታ ንወዱ ለኣኾ ኢሉ እግዚኣብሔር ንወዱ ንየሱስ ክርስቶስ ከም ዝለኣኾ ብምስላ ይዛረብ ዘሎ። ነቲ ወዱ ከኣ እዚ ወራሲ እሞ ምእንቲ ከይወርስ ንቕተሎ ኢሎም ዝቐተልዎ ኢሉ፣ ክትቀትልዎ ምዃኖም ይነግሮም ኣሎ። እዚ ዝገበርዎ ኩሉ ምስ ኮነ፣ ምስ ነገሮም፣ እንታይ እዩ እቲ ንጉስ፣ እቲ ንጉስ መጺኡ ብዛዕባ እታ ግራት ወይን መጺኡ ክሓትት ምስ ተመልሰስ፣ ነቶም ዓየይትስ እንታይ ፍርዲ ክህቦም ምስ በልዎ፣ ብዛዕባኦም ይዛረብ ከም ዘሎ ስለ ዘየስተውዓሉ፣ እቲ ዝሃብዎ ፍርዲ ግን ቅኑዕ ፍርዲ እዩ ዝነበረ። እንታይ ኢሎም እዮም ፈሪዶም? ንሳቶም ከኣ ነቶም ክፉኣት ብኽፉእ የጥፍኦም፣ እቲ ኣታኽልቲ ወይኒ ከኣ ፍሪኡ በብግዜኡ ንዝህቡ ካልኦት ዓበይቲ ብመገስ ይህቦም በልዎ። የሱስ ከኣ በሎም፣ እቶም ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ፣ እዚ ካብ እግዚኣብሔር ኮነ፣ ኣብ ቅድሚ ዓይንና ግሩም እዩ ዝብል ጽሑፍ ዶ ከቶ ኣየስተውዓልኩም ኣየንበብኩምን? ስለዚ ድማ ኢልዎም፣ ጥቕሲ 43 ነስተውዕለሉ፣ እታ መንግስቲ ኣምላኽ ካባኻትኩም ክትውሰድ፣ ፍሪኣ ንዝፈሪ ህዝቢ እውን ክትወሃብ እያ እብለኩም ኣለኹ ኢሉ። ደቂ እስራኤል ኣብታ ግዜ እቲኣ እታ መንግስቲ ንዕኦም ተዋሂባቶም ዝነበረት፣ እቲ ሕጊ ኣምላኽ ንዕኦም ተዋሂብዎም ዝነበረ፣ እቲ ኣብኦም ዝገብሮ ዝነበረ እግዚኣብሔር ሕጂ ግን ስናች ገይሩ መንዚዑ ካብኣቶም ወሲዱ ንኻልእ ፍረ ንዝፈርዩ ክህቦም ምዃኑ፣ ከይዳ እያ ካባኻትኩም ተወሲዳ እታ መንግስቲ፣ ተወሲዱ እዩ ካባኻትኩም እቲ ክብሪ፣ ንኻልእ እዩ ክወሃብ ኢሉ ነገሮም። ክነግሮም ከሎ ሊቃውንትን ካህናትን ፈሪሳውያንን ምስላታቱ ምስ ሰምዑ ኣብ መወዳእታ ነቒሖም ብዛዕባኦም ከም እተዛረበ ኣስተውዓሉ። ክሒዝዎ ድማ ደለዩ። ከምታ ዝበላ ቀትልዎ ምእንቲ። ነቲ ወዲ ቀቲሎሞ እዮም ኢልዎም፣ ኣየስተውዓልዎን ኣለዉ። ሕጂ ኸኣ ክሕዝዎ ኢሎም ተለዓሉ። ግናኸ ኣብቶም ህዝቢ ከም ነቢ ነበረ እሞ፣ ንኣታቶም ነቲ ህዝቢ ፈሪሆም ገለ ኣይገበሩን። ወሲኹ ኸኣ ወንጌል ማቴዎስ ነጊርዎም ኣሎ። ኣብ ምዕራፍ 22 ኣብቲ ድሕሪኡ ዘሎ ምዕራፍ ካብ ጥቕሲ 1 ጀሚርና እንተርኢናዮ፣ የሱስ መለሰ፣ ከም ብሓድሽ ድማ ብምስላ ከምዚ ኢሉ ነገሮም፣ መንግስቲ ሰማያት ንወዱ መርዓ ዝገበረ ንጉስ ትመስል። ነቶም ናብ መርዓ እተዓደሙ ክጽውዑ ባሮቱ ለኣኸ። ግናኸ ምምጻእ ኣበዩ። ከም ብሓድሽ ድማ ነቶም ዕዱማት፣ "እንሆ መኣዲ ኣዳለኹ፣ ሰባሕተይን ኣስዋረይን ሓሪደ፣ ኩሉ ተዳልዩ ኣሎ እሞ ናብ መርዓ ንዑ በልዎም" ኢሉ ካልኦት ባሮቱ ለኣኸ። ንሳቶም ግና ሸለል ኢሎም፣ ገሊኦም ናብ ግራቶም፣ ገሊኦም ናብ ንግዶም ከዱ። እቶም ዝተረፉ ኸኣ ነቶም ባሮት ሒዞም ኣዋረድዎም፣ ቀተልዎምን። እቲ ንጉስ ተቖጥዐ። ጭፍራኡ ልኢኹ ነቶም ቀተልቲ ኣጥፍአ፣ ከተምኦም ድማ ተኮሰ። ሽዑ ንባሮቱ፣ "እቶም ዕዱማት ደኣ ዘይብቑዓት ኮይኖም እምበር መርዓስ ተዳልዩ ኣሎ። ደጊም ናብ ቀራና መገዲ ኺዱ እሞ ንዝረኸብኩሞ ዘበለ ናብ መርዓ ጸውዑ" በሎም ኢሉ። እዚ እውን ልክዕ ተመሳሳሊ ሓደ ትርጉም እዩ። እታ መንግስቲ ካብኦም ተወሲዳ ንኻልእ ከም ትወሃብ፣ እቲ ንዕኦም ተዳለወ በረኸት ስለ ዝነጸግዎ፣ እቲ ተዋህቦም ተስፋ ክጾርዎ፣ ከምቲ እግዚኣብሔር ዝበሎም ክኾኑ ስለ ዘይከኣሉ፣ እታ መንግስቲ ክሕድጎም ምዃኑ ዝነግር እዩ። ሳልሳይ እውን ውርድ ኢልና ኣብቲ ምዕራፍ 23 ኩሉ ዝበሎ ብዛዕባ እቶም ፈሪሳውያን ኣብ ወንጌል ማቴዎስ ማለት እዩ፣ ኣብ መወዳእታ ዝበሎም ዘገርም ነገር እዩ። ኣብ ጥቕሲ 37 እንታይ ኢልዎም? "ኢየሩሳሌም፣ ኢየሩሳሌም፣ ኣቲ ንነቢያት እትቐትሊ፣ ነቶም ኣባኺ እተለኣኩ ብእምኒ እትጭፍልቒ፣ ከምቲ ደርሆ ንጨጫዊታ ኣብ ትሕቲ ኣኽናፋ እትእክቦም፣ ክንደይ ሳዕከ ንደቅኺ ክእክቦም ዘይደለኹሞ ኣቢኹም። ደጊም ብስም እግዚኣብሔር ዝመጽእ ብሩኽ እዩ ክሳዕ እትብሉ፣ ካብ ሕጂ ኣይክትርእዩንን ኢኹም እሞ፣ እንሆ ቤትኩም ዓንያ ክትተርፍ እያ እብለኩም ኣለኹ" ኢሉ። እዚ ኸኣ ብትኽክል ነቶም ደቂ እስራኤል ክሓቕፎም፣ ክሕዞም፣ ብርሃን ዓለም ክኾኑ፣ ናይ ጽድቂ ልኡኻት ክኾኑ፣ ንብዘላ ዓለም፣ ንኹሉ ዓሌታት ምድሪ ብርሃን ክኾኑ፣ እቲ ጽድቂ ኣብኦም ተነጊሩ፣ እቲ ጽድቂ ኣብኦም ተረኺቡስ፣ እቲ ሕጊ ኣምላኽ ኣብኦም ኮይኑስ፣ ካብኦም ከኣ መንጭዩ ንብዘላ ዓለም ብርሃን ክኸውን ዝነበረ ሓሳብ ኣምላኹ፣ ንሳቶም ግን ነቲ ብርሃን ተቐበልዎ፣ ነቲ ጽድቂ ተቐበልዎ፣ ረጊጾሞ፣ ንኣምላኽ ኣይደለይዎን። ሕጂ ክነግሮም ከሎ፣ ክንደሳዕ ከምቲ ደርሆ ንጨጫዊታ ትሓቁፍ፣ ክንደሳዕ ክሓቕፈኩም ዘይደለኹ፣ ንስኻትኩም ግና ኣቢኹምኒ። ሕጂ ግና ክሳዕ ብስም እግዚኣብሔር ዝመጽእ ብሩኽ እዩ። ንየሱስ ክርስቶስ ኣክኖሌጅ ስጋዕ ዝገብርዎ፣ ንሱ እዩ እቲ መሲሕ፣ ተጋጊና ኢና፣ ክንምለስ ኢና ኢሎም ክሳዕ ዝምለሱስ፣ ቤትኩም ዓንያ ክትተርፍ እያ። ቤት እስራኤል ሕጂ ዓንያ እያ ዘላ፣ መንፈሳዊ ምዕናው። ቤቶም ፈሪሳ እያ ዘላ። እታ መንግስቲ ካብኦም ተወሲዳ እያ። ሕጂ እስራኤል ባዕዚዛ ደቂሳ እያ ዘላ። እስራኤል እታ ብባህሪኣ ኣብቲ ኣውሊዕ ዝነበረት ካብ ኣውሊዕ ተቖሪጻ እያ ዘላ። የላን። ካልእ እዩ ኣትዩ ዘሎ ማለት እዩ። ስለዚ ካብኦም ምስ ተወስደት ግና ንኣህዛብ ተዋሂባ። ብክርስቶስ ብድሕሪኡ ማሕበር ክርስቶስ ቤተ ክርስቲያን ትበሃል። ብደሙ ዝዓደጎም፣ ዝጸውዖም፣ ብደሙ ዝሓጸቦም፣ ዘጽደቖም ቤተ ክርስቲያን ትበሃል። ኩሉ ዓሌት ዝሓዘት፣ ክብሪ እግዚኣብሔር ዘለዋ፣ መንፈስ ቅዱስ ዝሓደራ እታ መንግስቲ ካብ እስራኤል ተሓዲጋ ንቤተ ክርስቲያን፣ መንግስቲ ኣምላኽ ኣብ ቤተ ክርስቲያን ኣተወት። ንኣታቶም ተዋህበት። እዚ ኸኣ ክሳዕ መዓስ እዩ እንተ ኢልና፣ ኣብ 38፣ 39 ኣብ ወንጌል ማቴዎስ 23 ብስም እግዚኣብሔር ዝመጽእ ብሩኽ እዩ ክሳዕ ትብሉ። ንዓኻትኩም ሕጂ እቲ ግዜ ተዓጽዩ። ንዓኻትኩም እቲ ናይ ምድሓን ግዜኹም ባዕልኹም ስለ ዝኣበኹም ተዓጽዩ። ናትኩም ግዜ እቲ ንዓኹም ክኸውን ዝተዋህበ ተስፋታት ንግዚኡ ጠጠው ክብል እዩ፣ ደው ክብል እዩ። ሓደ መዓልቲ ግን ኣብቲ መወዳእታ ናይ ዓለም መወዳእታ ክኸውን ከሎ፣ ሕጂ ግዜና ምስኡ ስለ ዘይከድ፣ እቲ ትምህርትና ኣብ መወዳእታ ግን ንቤተ ክርስቲያን፣ ንእስራኤል እግዚኣብሔር ከተንስኦ እዩ። ምንቕቓሕ ኣብ እስራኤል ክኸውን እዩ። ምሕዳስ ኣብ እስራኤል ክኸውን እዩ። ሪቫይቫል ኣብ እስራኤል ክመጽእ እዩ። ኣይሁዳውያን ዝድሕኑሉ ግዜ ክመጽእ እዩ። ኣበይ ኣበይ እንታይ ከም ዝበለ መጽሓፍ ቅዱስ ብዛዕባኡ ቁሩብ ክንጠቅስ ኢና። ሃዋርያ ጳውሎስ እውን ብወገኑ ብዛዕባ እዚ ተዛሪቡ ኣሎ። እስራኤል ኣበየናይ ኩነታት ከም ዘላ፣ እቲ መጻኢ ዝጽበያ ተስፋ ኣምላኽ ከኣ እንታይ ከም ዝኾነ ሃዋርያ ጳውሎስ ኣብ ሮሜ ኣዘንቲዎ ኣሎ። ሮሜ ምዕራፍ 10ን ምዕራፍ 11ን ብምሉእ ቀስ ኢልና እንተንቢብናዮ ብሩህ ዝኾነ ስእሊ የርእየና እዩ። ገለ ካብኡ ክንጠቅስ ግና ኣብ ምዕራፍ 10 ኣብ ጥቕሲ 19 እንተርኢና ስጋዕ ጥቕሲ 21፣ ኣነ ግና እስራኤል ከሞ ኣይፈለጠን ድዩ? ምድሓን ከም ዝመጸስ እስራኤል ኣይፈለጠን ድዩ ይብል ኣለኹ። ቅድም ሙሴ ኣነ ህዝቢ ብዘይኮነ ከቕንኣኩም እየ፣ ኣእምሮ ብዘይብሉ ህዝቢ እውን ከኾርየኩም እየ ይብል እዩ። ኢሳይያስ እውን ደፊሩ ነቶም ዘይደለዩኒ ተረኸብኩሎም፣ ንዘይሓተቱለይ ከኣ ተገለጽኩሎም ይብል እዩ። ስለዚ ኣህዛብ ዘይደለይዎ፣ ኪዳን እስራኤል ዘይነበሮም፣ ኣምላኽ እስራኤል ናቶም ዘይነበረ፣ እግዚኣብሔር ግን ንኣህዛብ ጸዊዑ ኣብታ መንግስቲ ከእትዎም ከሎ ከምዚ ኢልዎ ዘሎ፣ ነቲ ህዝቢ ምእንቲ ከቕንኦስ ክድርብዮ እየ፣ ካልእ ህዝቢ ከልዕል እየ፣ ካልእ መንግስተይ ዝገልጸሉ ካልእ ህዝቢ ከምጽእ እየ ኢሉ ብኣፍ ኢሳይያስ ከም ተዛረበ፣ ደፊሩ ኢሳይያስ ከኣ ነቶም ዘይደለዩኒ ተረኸብኩሎም፣ ነቶም ዘይሓተቱለይ ተገለጽኩሎም ይብል እሞ፣ ብዛዕባ እስራኤል ግና ናብ ዘይእዙዝን ተቃዋሚ ህዝብን ምሉእ መዓልቲ ኢደይ ዘርጋሕኩ ይብል። ተቃዋሚ ህዝቢ፣ ዘይእዙዝ ህዝቢ ኢሉ ንደቂ እስራኤል፣ ካብኦም ግና ዝሓሸ ህዝቢ፣ እግዚኣብሔር ዝመረጾ ህዝቢ፣ እተበጀወ ህዝቢ ከም ዘሎ ከኣ ይነግር ኣሎ። እንደገና እውን ኣብ ሮሜ ምዕራፍ 11 ብምሉኡ ኣብ ገዛና ነንበቦ ቀስ ኢልና፣ ገለ ገለ ካብኡ ግን ንዑ ነዚ ንዛረበሉ ዘለና ዝነግር ክፍሊ ከነንብብ ኢና። እምበኣርሲ እብል ኣለኹ ኢሉ ሃዋርያ ጳውሎስ ኣብ 11 ጥቕሲ 1፣ ኣምላኽ ንህዝቡ ደርቢዎ ድዩ? ይሓትት ኣሎ። ንእስራኤል ደርቢዎም ድዩ? ጠቕላላ ጠርሹሲ ተስፋ ዘይብሎም፣ ምድሓን ዘይብሎም ገይሩ ዓጺዎም ድዩ? ያእ ኣይፋሉን። ሕጂ ንግዚኡ ጥራይ እዩ። ብስም እግዚኣብሔር ዝመጽእ ብሩኽ እዩ ክሳዕ ትብሉ እያ ክትዓኑ እምበር፣ ብስም እግዚኣብሔር ዝመጽእ ብሩኽ ትብሉሉ መዓልቲ ክመጽእ እዩ። ቤትኩም ክትህነጽ እያ። ምድሓን ከኣ ኣለኩም። ነቲ መሲሕ ክትቅበልዎ ኢኹም። እስራኤል ሪስቶር ክኸውን እዩ፣ ክሕደስ እዩ ኢሉ። ሕጂ ብዚ ጳውሎስ ክዛረብ ከሎ፣ እምበኣርሲ እብል ኣለኹ፣ ኣምላኽ ንህዝቡ ዶ ደርቢዎ እዩ? ያእ ኣይፋሉን። ኣነ እኳ እስራኤላዊ፣ ካብ ዘርኢ ኣብርሃም፣ ካብ ዓሌት ብንያም እየ። ኣምላኽ ነቲ ቀደም ዝፈለጦ ህዝቡ ኣይደርበዮን። ወይስ እቲ ጽሑፍ ከ ብዛዕባ ኤልያስ፣ ንሱ ጎይታይ ንነቢያትካ ቀተልዎም፣ መሰውእታትካ እውን ፈረሰ፣ ኣነ በይነየ ተሪፈ ዘለኹ፣ ንህይወተይ ድማ ይደልይዋ ኣለዉ ኢሉ ንእስራኤል ኣሳጢሑ ናብ ኣምላኽ እናጸርዐ እንታይ ከም ዝበሎ ዶ ኣይትፈልጡን ኢኹም? ምላሽ ኣምላኽ ከ እንታይ በሎ? ንበዓል ዘይሰገዱ 7000 ሰብኣይ ንርእሰይ ኣትሪፈ ኣለኹ። እምበኣርሲ ከምኡ እውን ሕጂ በዚ ዘመንዚ ብሕርየት ጸጋ ተረፍ ኣሎ። ዝድሕኑ ኣለዉ ገለ ኣብዚ ሕጂ እውን እስራኤላውያን። ግን ብጠቕላላ እታ መንግስቲ እስራኤል እታ ዝተሓርየት ዓሌት ኣብ ምድሪ ናይ እግዚኣብሔር ዝኾነት ግን ሕጂ ተደርብያ ኣላ። ሓደ መዓልቲ ኸኣ ምንቕቓሕ ክመጸላ እዩ። ሕጂ ግን ገለ ከምቲ ኢልዎ ዘሎ ከም በዓል ጳውሎስ ከም በዓል ጴጥሮስ ገለ ተረፍ ዝድሕኑ ኣለዉ። ጥቕሲ 8 ምስ በጻሕና እምበኣርሲ እንታይ ደኣ እዩ? ከመየ ጽሑፍ ኣዒንቶም ከይርእያ ኣእዛኖም ከይሰምዓ ኣምላኽ ክሳዕ ሎም መዓልቲ መንፈስ ምብዕዛዝ ሃቦም። ኣብ መንፈስ ምብዕዛዝ ግና ሕጂ ኣትዮም ኣለዉ። በዓዚዞም ደቂሶም ኣለዉ። ነቲ መንፈሳዊ ነገር they're gone። ደቂሶም እዮም። በዓዚዞም እዮም። የለውን። ነቲ ኣምላኽ እስራኤል ተባሂሉ ብሽሞም ዝጽዋዕ እግዚኣብሔር ኣምላኾም፣ እቲ ዝሓረዮም ኣምላኽሲ ሕጂ ግና የለውን። ኣምላኾም ምዃኖም ረሲዖሞ፣ በዓዚዞም መንፈስ ምብዕዛዝ ሂብዎም ኣሎ እግዚኣብሔር ይብል። እቶም ሕሩያት ረኸቡ እሞ፣ እስራኤል ከ ነቲ ዝደለዮ ኣይረኸቦን፣ እቶም ዝተረፉ እውን ተረሩ። ዳዊት እውን ብዛዕባኦም ክንበ ከሎ ከምዚ ኢሉ ኣሎ፣ እቲ መኣዶም መፈንጠራን መድፈናን ንመዐንቀፍን መስጣን ይኹኖም። ከይርእዩ ኣዒንቶም ይጸልምታ፣ እንግድዓውቶም ከኣ ንሓዋሩ ኣጎብጥ ይብል እዩ። ኣብ ከምዚ ህሞት እዮም ዘለዉ፣ ዓዊሮም። እምበኣር ስብል ኣለኹ፣ ከምቲ ዝወደቑ ድዮም፣ ምእንቲ ክወድቁ ድዮም እተዓንቀፉ? ያ ኣይፋሎምን፣ ምእንቲ ከቕንኦም እባ ደኣ። እቲ ምውዳቖም ነህዛብ ምድሓን ኮነሎም፣ እቲ ምውዳቖም ሃብቲ ዓለም፣ እቲ ምጉዳሎም ሃብቲ ኣህዛብ ካብ ኮነ ግና፣ ምልኣቶም ደኣ ክንደይ ክበልጽ እዩ። ሓደ ግዜ ከም ዝዝክሮም ኣብ ጥቕሲ 20 ምስ ከድና፣ ጽቡቕ፣ ንሳቶም ሰኣን ምእማኖም እዮም እተሰብሩ። ሰኣን ምእማኖም ተሰብሩ። ካብቲ ኦም ተቖርጹ፣ ተበትኩ። ካብቲ ኺዳን ወደቑ። ካብቲ ምሕረት ኣምላኽ ወደቑ። ውሉድ ኣምላኽ ዝነበሩ ሕጂ ግና ተሰብሩ፣ ወደቑ። ንስኻ ግና ሳላ ዝኣመንካ ደው ኢልካ ኣለኻ። ነቶም ኣህዛብ ይዛረብ ዘሎ፣ ንዓና፣ ነቶም ምድሓን ዝረኸብና፣ ህይወት ዝረኸብና፣ ኪዳን ዘይነበረና ሰብ ኪዳን ዝኾንና፣ ሓድሽ ኪዳን ዝረኸብና፣ ልብና ተለወጠልና፣ መንፈስ ቅዱስ ዝመልኣና፣ ሳላ ዝኣመንካ ደው ኢልካ ኣለኻ። ፍራህ ደኣ እምበር ብልብኻ ኣይትተዓበ። ኣምላኽ ነቶም ካብ ባህሪኦም ጨንፈር ዝነበሩ ካብ ዘይነሓፎም ንዓኻ እውን ኣይክንሕፈካን እዩ። እምበኣርሲ ናይ ኣምላኽ ለውሃትን ጭከናን ተመልከት። ኣብቶም ዝወደቑ ጭከናኡ፣ ንኣኻ ግና ኣብቲ ለውሃቱ እንተ ጸናዕካ፣ ለውሃት ኣምላኽ እንተ ዘይኮነስ ንስኻ እውን ክትቁረጽ ኢኻ። ጥቕሲ 23፣ ንሳቶም ኣብቲ ዘይምእማኖም እንተ ዘይጸንዑ ግና ኣምላኽ ከም ብሓድሽ ክተኽሎም ይኽእል እዩ እሞ ክትከሉ እዮም። ንስኻ ካብታ ብባህሪኣ ኣውሊዕ በረኻ ተቖሪጽካ፣ ብዘይ መገዲ ባህሪ ኣብታ ጽብቕቲ ኣውሊዕ ካብ ተተኸልካስ፣ እቶም ብባህሪኦም ጨንፈር ዝነበሩ ግዳ ከመይ ኣብታ ኦም ኣውሊዕ ኣጸቢቖም ዘይትከሉ? ከምቲ ጽሑፍ ዝብሎ ብጥቕሲ 26፣ ከምቲ ጽሑፍ ተበጃዊ ካብ ጽዮን ክመጽእ እዩ፣ ካብ ያዕቆብ ከኣ ረሲእነት ከርሕቕ እዩ፣ ሓጢኣቶም ምስ ኣርሓቕኩ ኪዳነይ ምሳታቶም እዚ ክኸውን እዩ ዝበሎ ብዘሎ እስራኤል ክድሕን እዩ። ዘገርም ሓደ ግዜ ከድሕኖም ምዃኑ፣ ሕጂ ግዜ የብልናን እምበር፣ እቲ ናይ መወዳእታ ዘመን ክርስቶስ ዝግለጸሉ ግዜ፣ ቤተ ክርስቲያን ምስ ክርስቶስ ተነጢቓ ትኸደሉ ግዜ፣ ኣብቲ ናይ 1000 ዓመት ዘመን፣ ን1000 ዓመት መንግስቲ ብድሕሪኡ ዝኸውን፣ እስራኤል ከመይ ኢላ ከም ትምለስ እቲ ታሪኽ ኣብ መጽሓፍ ቅዱስ ተነጊሩ ኣሎ። ንሕጂ ግና ባዕዚዞም፣ ደቂሶም፣ ተሰይሮም፣ ተቖሪጾም፣ ብዘይ ምእዛዞም መንግስቲ ኣምላኽ ካብኦም ተወሲዳ። እስራኤል ኣብ ምብዕዛዝ መንፈስ እዩ ዘሎ። እቲ ሕጂ ዘለናዮ ዘመን፣ ዘመን ጸጋ፣ ዘመን ቤተ ክርስቲያን፣ ዘመን ኣክሌስያ ከም ዝኾነ፣ እቲ ሕድሪ ንቤተ ክርስቲያን፣ እታ መንግስቲ ንቤተ ክርስቲያን ተዋሂቡ ከም ዘሎ ነስተውዕል። እቲ ምርሓቕ እስራኤል ካብ ኣምላኽ ኣብቲ ዝለዓለ ጠርዙ ከም ዝበጽሐ ዘርኢ ግብሪ ደቂ እስራኤል ከኣ፣ እቲ ኣብቲ መሲሕ ዝገበርዎ ግብሪ እዩ። ኣዝዩ ዘገርም፣ እቲ ናቶም ክፍኣት፣ እቲ ካብ ኣምላኽ ምርሓቖም፣ እናዕፈርዎ፣ እናረሓቑ፣ እናረሓቑ ምስ ከዱ፣ ኣብቲ ዝለዓለ ጠርዙ፣ እቲ ክላይማክስ፣ እቲ ክፍኣቶም ዝተገልጸ፣ የሱስ ክርስቶስ ወዲ ኣምላኽ መሲሕ ኮይኑ ከድሕኖም ምስ መጸ፣ ንዕኡ ዝገበርዎ ግብሪ እዩ። ነቲ ኣምላኽ ንምድሓኖም ዝለኣኾ መሲሕ የሱስ ክርስቶስ ዘይምቕባሎም ጥራይ ዘይኮነስ፣ ብጭከናን ብዓመጽን ምቕታሎም እዩ። ግሬቭ ዝኾነ ሓጢኣት፣ ዘሰክሕ ሓጢኣት ዝገበርዎ፣ ፈጺሞም ከም ዝጠፍኡ፣ ፈጺሞም ካብ ኣምላኽ ከም ዝረሓቑ ዘርኣይዎ ብግብሮም፣ ነቲ መሲሕ ምስ መጸ፣ ኣብቲ ጥሉል እዚ ካብ ገበሩስ ኣብ ንቑጽ ደኣ እንታይ ክገብሩ እዮም ዝተባህለሎም፣ ነቲ መሲሕ ምቕታሎም እቲ ዝኸፍአ ሓጢኣት እዩ። እዚ ክሳዕ ክንድዚ ዝኣክል ካብቲ ዝጸውዖም ኣምላኽ ከም ዝረሓቑ ዘርኢ ክስተት ከኣ እዚ እዩ፣ እቲ ንየሱስ ክርስቶስ ምቅዋሞም እዩ። ንሳቶም ንምኽሪ ኣምላኽ ስለ ዝደፍእዎ፣ ስለ ዝሓንገዱን ድማ ኣምላኽ ነቲ ዘለኣለማዊ ምኽሩ ኣብዚ ዘመን ሓድሽ ኪዳን ብማሕበር ክርስቶስ እቲ ኣክሌስያ ኣምላኽ ክፍጽሞ ፈተወ። እቲ ኣብ ቀዳማይ ክፍለ ዘመን ዝነበረት ማሕበር ክርስቶስ፣ እቶም ኣባላታ ዳርጋ ኩሎም ኣይሁዳውያን እዮም ነይሮም። እቲ መጀመርያ። በዚ ምኽንያት ድማ እቲ ምስ ስርዓት ኣይሁድ ዝነበሮም ምትሕሓዝ ተኸቲልዎም እዩ መጺኡ። ነቲ ብመስዋእቲ ሞት በጃነት የሱስ ክርስቶስ ዝተሳዕረ ስርዓትን ባህልን ኣይሁድ ከኣ ጠቕሊሎም ብምልኣት ብሓደ ግዜ ክሓድግዎ ዓቐብ ኮይንዎም ነበረ። እዞም ስዒቦም ቀሪቦም ዘለዉ ጽሑፋት ሓድሽ ኪዳን ድማ ነቲ ሽዑ ዝነበረ ኩነታት እቶም ኣይሁድ ኣመንቲ ይገልጸልና። ግብረ ሃዋርያት ምዕራፍ 10 እንተኸድና፣ ድሒኖም ክንሶም እቶም ኣይሁዳውያን ግን እቲ ስርዓት ኣቦታት ወይ ስርዓት ዓበይቲ ዝበሃል ሕጊ ኣይሁድ ግና ለጊብዎም፣ ጽልዋ ገይሩሎም፣ ጽልዋ ኣሕዲሩሎም። ድሒኖምን ሓራ ወፂኦምን ጸዲቖምን ናይ ሓድሽ ኪዳን ኣገልገልቲ ኮይኖም ብደም የሱስ ክርስቶስ ጸርዮም ኣብታ ቤተ ክርስቲያን ኣብታ ኣካል ክርስቶስ ኣባላት ኮይኖም ንኣምላኽ እናገልገሉ ከለውስ ገና ገና እቲ ናይ ኣይሁድ ስርዓት ኣይሓደጎምን፣ ይኽተሎም፣ ኣብ መገዲ ማሕለኻ ይገብረሎም ከም ዝነበረ ኢና ንርኢ። ኣብ ግብረ ሃዋርያት ክንርኢ ከለና ሃዋርያ ጴጥሮስ እንታይ ከም ዝገበረ ክነግረና ከሎ፣ ብ6ይቲ ሰዓት ኣቢሉ ክጽሊ ናብ ናሕሲ ደየበ። ሽዑ ጠምዩ ክበልዕ ደለየ፣ ከዳልውሉ ከለዉ ኸዓ ተመሰጠ። ሰማይ ተኸፊቱ ኣቕሓ ኸዓ ከም ዓቢ ክዳን በርባዕተ ማእዝኑ ተታሒዙ ክወርድ ኣብ ምድሪ እውን ክበጽሕ ከሎ ረኣየ። ኣብኡ ኸዓ ኣርባዕተ መሓውር ዘለዎም ኩሎም ምን ኣብ ምድሪ ለመም ዝብሉን ኣዕዋፍ ሰማይን ነበሩ እሞ፣ ጥቕሲ 13፣ "ጴጥሮስ ተንስእ፣ ሓሪድካ ብላዕ" ዝብል ድምፂ መጾ። ገለ ሽግር ስለ ዝነበሮ ክመሃር ዘይተቖርጸ ነገር ክቑረጸሉ ኣይሁዳዊ ብኣይሁዳውነቱ ሒዝዎ ተጠናኒግዎ ኣብቲ ህይወቱ ዘሎ ዘይወጸሉ ዘይተቖረጸሉ ዓሌታውነት ክቑረጸሉ ምእንቲ እቲ ናይ ሃይማኖት ኣይሁድ ዝለገቦ ምእንቲ ክወጸሉስ እግዚኣብሔር ወዲ ኣምላኽ የሱስ ክርስቶስ ብራእይ ተመሲጡ እዚ ነገር እዚ ክርኢ ከሎ ኢና ንርኢ። እንስሳታት ይርኢ፣ ኣዕዋፍ ይርኢ፣ ለመምታ ይርኢ ማለት እዩ። ኣብ ተዘርግሐ ዓለባ ድሓር ድምፂ መፂኡ ኸዓ ካብዞም ትሪኦም ዘለኻስ ሓሪድካ ብላዕ። ካብቶም ንጹሃት ኣይኮነን። ሸኾኖኦም ተሰንጠቐን መጉስዕ ዝመልሱን ካብ ኣዕዋፍ ሰማይ ድማ ተን ዝተፈቕዳ ከምኡ እውን ካብ ለመምታ ዝተፈቕደ ክብላዕ ከም በዓል ኣንበጣ ፌንጣ እሶም ኣይኮኑን ኣብኡ ተኣኪቦም ነይሮም፣ ካልኦት እዮም። ስለዚ ካብኦም ሓሪድካ ብላዕ ምስ ተባህለ ጴጥሮስ ዝመለሾ ምላሽ፣ ጴጥሮስ ግና "ጎይታይ፣ ርኹስን ዘፈንፍንን ዘበለ እኳ በሊዐ ኣይፈልጥን እየ እሞ ኣይከውንን እዩ። ኣነ ኣይሁዳዊ እየ። ኣይሁዳዊ ዘይገብሮ ነገር ትሓተኒ ኣለኻ። ብፍጹም ኣይፋለይን ኣይከውንን" ኢሉ ምስ ጎይታና የሱስ ይማጎት። ኣብ ጥቕሲ 15 ከም ብሓድሽ ድማ ካልኣይ ግዜ "ነቲ ኣምላኽ ዘንጽሆ ንስኻ ኣይተርክሶ" ዝብል ድምፂ መጾ። እዚ ሰለስተ ሳዕ ኮነ፣ ብኡ ብኡ ኸዓ እቲ ኣቕሓ ናብ ሰማይ ተወስደ ኢሉ። እግዚኣብሔር ከምዚ ዝገበረ ነቶም ሮማውያን ወንጌል ክሰብከሎም ሲ ፍቓደኛ ኣይነበረን። ንኻልኦት ኣብቲ ኸረን ደብረ ዘይቲ ጎይታናን መድሓኒናን የሱስ ክርስቶስ ቅድሚ ናብ ላዕሊ ናብ ሰማይ ምዕራጉ ነቶም ደቂ መዛሙርቱ "ኪዱ ንብዘሎ ፍጥረት ኤትኖስ ንኹሉ ዓሌት ወንጌል መንግስቲ ኣምላኽ ንገሩ፣ ዝነገርኩኹም ዘበለ እናመሃርኩም ደቂ መዛሙርተይ ግበርዎም፣ ክሳዕ መወዳእታ ዓለም ኣነ ምሳኹም እየ" ኢሉ ዝተዋህቦ ማንዴት ረሲዕዎ። ኤትኖስ ንኹሎም ዓሌት እዩ ተባሂሉ። ጴጥሮስ ግን ክሳዕ እዛ እዋን እዚኣ ንኹሎም ዓሌት ኣይሰበኸን፣ ንዓሌቱ ጥራይ እዩ ይሰብኽ ነይሩ። እቶም ካልኦት ፍንፉናት እዮም። እቶም ካልኦት ንዑቓት እዮም። እቶም ካልኦት ኪዳን የብሎምን፣ ኣምላኽ የብሎምን፣ ርኹሳት እዮም። ከምኡ እዩ ዝብል ኣብ ኣተሓሳስብኡ ዘሎ ማለት እዩ። ኣብዚኣ እዩ እግዚኣብሔር በዚ ራእይ እዚ ገይሩ፣ በዚ ተመስጦ ገይሩ ኣብ ናይ ኣይሁድ ስርዓት ኣብ ህይወቱ ለጊቡ ዝነበረ ቆሪጹ ዘርሓቐሉ። ስለዚ ከምዚ ዝኣመሰለ ኣብ ግብረ ሃዋርያት ምዕራፍ 11 እውን ንሪኦ ኢና፣ ካብ ጥቕሲ 19 ጀሚሩ። ከምኡ እውን ኣብ ግብረ ሃዋርያት ምዕራፍ 15 ምስ ከድና፣ እዚ ነገር እዚ እናተደጋገመ ከም ዝኸደ፣ እቶም ኣይሁዳውያን ገና እቲ ስርዓት ኣይሁድ ተጠናኒግዎም፣ ብጎይታን ብጸጋን ድሒኖም ሓርነት ብክርስቶስ ረኺቦም ክንሶም፣ ኣብቲ ዓንኬል ናይ ኣይሁድ ግን ተጠናኒጎም ከም ዝነበሩ እዩ ዝነግረና። ስለዚ እቶም ኣይሁዳውያን ኣመንቲ፣ ኣመንቲ ክርስቶስን ሰዓብቱን ዝኾኑ፣ ነቲ ባህልን ስርዓትን ኣቦታቶም ብቕጽበት ኣይሓደግዎን። ካብ ምሕላው ስርዓት ዓበይትን ሕጊ ሙሴን ናብቲ ሓርነት ብጸጋ ዝብል ትምህርቲ ሓድሽ ኪዳን ብሓደ ግዜ ጠቕሊሎም ኣይሰገሩን። ብመስርሕ እዮም ነቲ ሕግን ስርዓትን ኣይሁድ እናሓደግዎ ሓራ እናወጹ ዝኸዱ። ኣዚና ክንመሃረሉ እንኽእል ብዙሕ ነገራት ኣሎ ኣብቲ ህይወትና ይኸውን ስለ ዝኾነ። እቲ ሓደ ግዜ ጴጥሮስ ኣብ ወረዳ ገላትያ ዝገበሮ እውን ኣብነት ክኾነና ይኽእል። ኣብ ገላትያ እንተ ደኣ ርኢና ጴጥሮስ ዝገበሮ፣ ኣብ ምዕራፍ 2 ካብ ጥቕሲ 11 ጀሚርና ክንሪኦ ከለና፣ ኬፋ ኣብ ኣንጾክያ ምስ መጸ ግና ተኸሲሱ ነበረ እሞ፣ ተኸሲሱ ነይሩ። ብምንታይ ተኸሲሱ ጴጥሮስ? ገጽ ንገጽ ከኣ ተቓወምክዎ ኢሉ ሃዋርያ ጳውሎስ። ገጽ ንገጽ ተቓዊመዮ። ምኽንያቱ ብጥቕሲ 12 ገለ ሰባት ካብ ያዕቆብ ከይመጹ ኸለዉ ምስ ኣህዛብ ሓቢሩ ይበልዕ ነበረ። ንጣዖታት ተሰውአ ድዩ፣ ዕዳጋ ዝረኸቦ ድዩ፣ ኣየናዩስ ናይ መን ስጋ እዩ፣ ርኹስ ድዩ ኣይርኹስን ከይበለ፣ ነጻነት ሕጂ ወፂኡ እንድዩ ስጋ በልዕ ነይሩ። ክበልዕ ምስ ጸንሐ፣ ደሓር ግን ካብ ያዕቆብ ካብ የሩሳሌም ኣይሁዳውያን ኣመንቲ ምስ መጹ፣ ሰብ ግዝረት ምስ መጹ፣ ፈሪሁ ኣግለሰ። ርእሱ እውን ፈለየ። እቶም ዝተረፉ ኣይሁዳውያን ምስኡ ተገበዙ። በርናባስ እኳ በቲ ግብዝንኦም ክሳዕ ዝሰሓብ ኮነ። በርናባስ ጽርኣዊ፣ ኣይሁድ ጽርኢ ስለ ዝኾነ ደሓን እዩ ነይሩ። ሕጂ ግን በቲ ግብዝና ናይ ጴጥሮስ ከይተረፈ፣ ንሱ እውን ነቶም ሰብ ግዝረት ኣመንቲ ኮይኖም ካብ ያዕቆብ ካብ የሩሳሌም ዝመጹ ምስ ረኣየ፣ ትበልዑ ኣለኹም ኢሎም ከይከስዎም ፈሪሖምሲ፣ ተገቢዞም ክበልዑ ከም ዘይጸንሑ ክኾኑ ፕረተንድ ክገብሩ ይርእይዎም። ደሓር ጳውሎስ ግና እንታይ ኢልዎም? ከምቲ ሓቂ ወንጌል ብቕንዕና ዘይምምላሶም ምስ ርኤኹ ግና ንጴጥሮስ ኣብ ቅድሚ ኹላቶም በልክዎ፣ ንስኻ ኣይሁዳዊ ክንስኻ ብናይ ኣይሁድ ዘይኮነስ ብንብረት ኣህዛብ ካብ እትህሉ፣ ከመይ ኢልካ ደኣ ነቶም ኣህዛብ ብንብረት ኣይሁድ ክህልዉ ብግዲ ትብሎም ኣሎኻ? ስቲል ጴጥሮስ በቲ ናይ ኣይሁድ ድሒኖም ከለዉ እቶም ኣህዛብ እንደገና ኣይሁድ ክኾኑ ይሕተቱ ነይሮም። እቲ ብጸጋ ብጎይታ ብምእማን ዝረኸብዎ ምድሓን እኹል ከም ዘይኮነ እንደገና ካልእ ከኣ ስርዓታት ኣይሁድ ከኣ ክሕልዉ ምእንቲ ምሉእ ክኸውን እቲ ድሕነቶም። ኣብዚ ተቓዊምዎ ጳውሎስ። ደሓር ኣብ ጥቕሲ 15 ጳውሎስ እንታይ ኢሉ? ንሕና ዓሌትና ኣይሁድ ኢና፣ ካብቶም ሓጥኣን ኣህዛብ ኣይኮንናን። ሰብ ብእምነት ብየሱስ ክርስቶስ እምበር ብግብሪ ሕጊ ከም ዘይጸድቕ ካብ ፈለጥና ግና፣ ኩሉ ስጋ ብግብሪ ሕጊ ዘይጸድቕ ስለ ዝኾነ፣ ንሕና ኸኣ ብግብሪ ሕጊ ዘይኮነስ ብእምነት ብክርስቶስ ምእንቲ ክንጸድቕ ብክርስቶስ የሱስ ኣመንና ኢሉ ንሰብ ገላትያ ክመኽሮም ከሎ ጳውሎስ ንርኢ። ክዝከር ዘለዎ ነገር ኣሎ። ኣብ መወዳእታ ክብሎ ዝደሊ፣ ኣብ ዝመጽእ ክንቅጽሎ ኢና። እቶም ኣብ ቀዳማይ ክፍለ ዘመን ዝነበሩ ኣይሁድ ነቲ ብኣምላኽ እተዋህቦም ጽሑፋት ብሉይ ኪዳን ጥራይ ኣይኮነን ዓቂቦምን ሒዞምን ዝነበሩ። ካልኦት ብዙሓት ናታቶም ዝኾኑ ስርዓታት ዓበይቲ ዝበሃሉ ተወሰኽቲ ስርዓታት ነይሮሞም እዮም። ዝኽተልን ዝገብርን ሰብ እዩ ሓቀኛ ኣይሁዳዊ ተባሂሉ ዝጽዋዕ ዝነበረ። ከምቲ ኣቐዲምና ዝተዛተናሉ፣ ኣይሁዳውያን ፍሉይ ጻውዒት ኣምላኽ ዘለዎም ብእግዚኣብሔር እተሓርዩን ህዝቢ ምዃኖም መጽሓፍ ቅዱስ ብዘየማትእ መገዲ እዩ ዝነግረና። እቲ ዕላማ ጻውዒት እቶም እስራኤላውያን ድማ ዝዘተናሉ፣ ንሳቶም ሰዓብቲ ኣምላኽ ኮይኖም ነቲ ካብ ኣምላኽ እተቐበልዎ ትምህርቲ ጽድቂ ከም ዝበርህ መብራህቲ ገይሮም ንብዘላ ዓለም ከብርህዎ ሰበኽቲ ጽድቂ ክኾኑ እዩ ዝነበረ። ግናኸ ነቲ ናይ ኣምላኽ ሓሳብን ትምህርትን ሓዲጎም በቲ ባዕላቶም ዝወሰኽዎን ዘማዕበልዎን ስርዓታትን ልምድታትን ኣካይዳን እዮም ክኸዱ መሪጾም። በዚ ኸኣ እዩ ጎይታ ዝወቐሶም። የሱስ ክርስቶስ ወዲ ኣምላኽ ስጋ ለቢሱ ኣብ እስራኤል ምስ ተገልጸ ኸኣ እቲ ኩነታቶም እቲ ህሞት ኣትዮሞ ዝነበሩ ከምዚ ኮይኑ እዩ ረኺብዎ። ኣብ ምዕራፍ 15 ወንጌል ማቴዎስ የሱስ ምስ መጸ ዝበሎም ክንሪኦ ኢና። ኣብ ምዕራፍ 15 ጥቕሲ 1ን 3ን ከምኡውን 6ን 9ን። ምዕራፍ 15። ሽዑ ጸሓፍትን ፈሪሳውያንን ካብ የሩሳሌም ናብ የሱስ መጺኦም፣ "ደቂ መዛሙርትኻ እንጌራ ክበልዑ ከለዉ ኢዶም ኣይሕጸቡን እዮም እሞ፣ ስለምንታይ ስርዓት ዓበይቲ የፍርሱ ኣለዉ?" ኣበየናይ ህሞት እዮም ጸኒሖሞ? ንጎይታ ንርኣዮ። ካብቲ ሙሴ ዝሃቦም ሕጊ ዝሓለፈ ቁጽሪ ዘይብሉ ስርዓታት ምንጻህ ኣዳልዮም፣ ብኡ ኸኣ ይኸዱ። ነቲ ህዝቢ ኸኣ ሰፍ ዘይብል ሓጺን ዝኾነ ኣርዑት ጠሚሮም ኣብ ክሳዱ እዮም ኣንቢሮምሉ። ክሽከሞ ዘይክእል፣ ክወጾ ዘይክእል ሕግታት እዮም ገይሮምሉ። ሕጂ ከይተሓጸቡ ስለ ዝበልዑ ደቂ መዛሙርቲ ኸኣ መጺኦም ይኸስዎ ኣለዉ። ስርዓት ዓበይቲ ይፍርሱ ኣለዉ። እዞም ደቂ መዛሙርቲ ኸኣ ይሁዳውያን ኣይኮኑን፣ ናይ ኣይሁድ ነገር ኣየርእዩን እዮም ዘለዉ። ስርዓት ኣቦታት የፍርሱ ኣለዉ በልዎ። ጎይታ ዝበሎም፣ ንሱ መሊሱ በሎም፣ "ስለምንታይ ግዳ ንስኻትኩም ምእንቲ ስርዓትኩም ትእዛዝ ኣምላኽ ተፍርሱ ኣለኹም?" ኣብ ጥቕሲ 6፣ "ምእንቲ ስርዓትኩም ነቲ ቃል ኣምላኽ ከንቱ ገበርኩምዎ። ኣቱም ግቡዛት፣ ኢሳይያስ ብዛዕባኹም ጽቡቕ ተነበየ፣ ከምዚ ኢሉ፣ 'እዚ ህዝቢ እዚ ብኸናፍሩ የኽብረኒ፣ ልቡ ግና ካባይ ርሑቕ እዩ። ትምህርቲ ትእዛዝ ሰብ እናመሃሩ ንኸንቱ የምልኹኒ ኣለዉ' በለ።" ስለዚ ኣዝዩ እቲ ስርዓት ኣይሁድ ለጊብዎም፣ ተጠናኒግዎም፣ ኣሸጊርዎም እዩ ነይሩ። ስለዚ ከምዚ ገይሮም ሒዞሞም ስለ ዝጸንሑ፣ እቶም ኣይሁዳውያን ንጎይታ ምስ ተቐበሉ ኸኣ፣ እቲ ስርዓት ኣይሁድ ለጊብዎም፣ ሒዝዎም፣ ምስኦም ይኸይድ ከም ዝነበረ፣ ነታ ቀዳመይቲ ማሕበር ኣዝዩ የሸግራ ከም ዝነበረ ኢና ንርኢ፣ እቲ ቅዱስ ጽሑፍ ከነንብቦ ከለና። እቶም ምእመናን ጥራይ ዘይኮነ፣ ሃዋርያት እኳ ከይተረፈ ብክርስቶስ ካብቲ ስርዓት ኣይሁድ ሓራ ወጺኦም ክንሶምሲ፣ በቲ ስርዓት ኣይሁድ ግና ተጸልዮም ከም ዝነበሩ ዛጊት ኣስተብሂልና ኣሎና። ኣብ ግብረ ሃዋርያት ካልኣይ ምዕራፍ ጥቕሲ 46፣ ግብረ ሃዋርያት ሳልሳይ ምዕራፍ ጥቕሲ 1፣ ዮሃንስን ጴጥሮስን ብሳልሰይቲ ሰዓት፣ ብታስዐይቲ ሰዓት ናብ ቤት መቕደስ ክኸዱ ከለዉ፣ እቲ ዝኾነ ንዝክር ኢና፣ እቲ ንነዊሕ ዘመናት ተደኒሱ ዝነበረ ሰብ፣ ብሩርን ወርቅን የብልናን፣ እቲ ዘለና ግና ንህበካ ኢሎሞ ዝተፈወሰ ማለት እዩ። ብታስዐይቲ ሰዓትሲ ጸሎት ክገብሩ ኣብቲ ቤት ኣይሁድ፣ ቤት ጸሎት ኣይሁድ ኣብኡ ኸይዶም ክጽልዩ፣ ከምቲ ስርዓት ኣይሁድ ክገብሩ ክኸዱ ከለዉ እዮም። እቲ ተኣምራት ብመንፈስ እግዚኣብሔር ዝኾነ ወንጌል ኣብቲ ቤት መቕደስ ተሰብከ እምበር፣ ንሳቶም እቲ ዕላምኦም ግና ከምቶም ኩሎም ኣይሁድ ቤት መቕደስ ከይዶም፣ እታ ናይ ምሸት መስዋእቲ ትግበር ሰዓት 3 ዘላ ብኣ ኣርኪቦም ጸሎቶም ገይሮም መስዋእቶም ኣዕሪጎም ክምለሱ እዩ ሓሳቦም ዝነበረ። ተለዊጦም ህይወቶም ናይ ጎይታ ኮይኑ ከሎ፣ እቲ ኣተሓሳስብኦም ግና ቀስ ብቐስ እናተቐየረ ከም ዝኸደ ኢና ንርኢ። ኣብ ግብረ ሃዋርያት ምዕራፍ 10 ጥቕሲ 9፣ ጥቕሲ 16፣ ግብረ ሃዋርያት 11 ጥቕሲ 2 ክሳዕ 3 ዘሎ፣ እቶም ሒዞሞም ዝነበሩ፣ ዝገብርዎም ዝነበሩ ኣብኡ ተጻሒፎምልና ኣለዉ። እዚ ክንብል ከሎና ግና፣ ሃዋርያት ነቲ ብእምነት ብጸጋ ዝረኸብዎ ምድሓንን ጽድቅን ምሉእ ስለ ዘይኮነ፣ ኩሎም ኣይኮኑን ንገለ ስርዓታት ኣምልኾ ኣይሁድ ዝገብርዎን ዝኽተልዎን ዝነበሩ። እቲ ክርዳኣና ዘለዎ ግን፣ ነቲ ምድሓኖም ክውስኸሎም፣ ነቲ ዝረኸብዎ ብጸጋ ዝረኸብዎ ጽድቂ ምሉእ ኮይኑ ስለ ዘይኮነስ፣ ንዕኡ ምሉእ ክገብረሎም ኢሎም ኣይኮኑን እቶም ሃዋርያት ዝገብርዎ ዝነበሩ። ኣጸቢቕና ክነቕልበሉ ይግባእ። ብዓሌቶም ኣይሁዳውያን ስለ ዝኾኑ፣ ከም ልምዲ ሒዞሞ ስለ ዝጸንሑ፣ ብቐሊሉ ክሓድግዎ፣ ካባታቶም ከርሕቕዎ ስለ ዘይከኣሉ ጥራይ እዮም ምስቶም ኣይሁዳውያን ከምቲ ኣይሁዳውያን ዝገብርዎ ዝገብሩ ዝነበሩ። ሃዋርያ ጳውሎስ፣ እቲ ሃዋርያ ኣህዛብ እኳ ናይዚ ግዳይ ኮይኑ ኢና ንረኽቦ። ክልተ ግዜ ነቲ ስርዓት ኣይሁድ ተኸቲሉ መብጽዓኡ ክፍጽም ከሎ ንርኢ ኢና። ግብረ ሃዋርያት 18 ጥቕሲ 18ን 19ን፣ ከምኡውን ኣብ 21 ግብረ ሃዋርያት ጥቕሲ 26። እቶም ካብ ኣይሁድ ዝኾኑ ኣመንቲ ክርስቶስ ድማ ከምኡ ብጸጋ ካብቲ ስርዓትን ስርዓት ዓበይትን ሓራ ኮይኖም ክንሶምሲ ነቲ ስርዓት ኣምልኾ ኣይሁድ፣ ስርዓት ዓበይትን ይኽተልዎን ይፍጸምዎን ነይሮም እዮም። ነቲ ስርዓት ኣይሁድ ብምኽታሎም ግና ጎይታ ተዓገሶም እምበር ኣይነቐፎምን። በቲ ነቲ ስርዓት ኣይሁድ ጠቕሊሎም ዘይምንጋፎም ጎይታ ኣይፈረዶምን። ሃዋርያ ጳውሎስ እውን ብወገኑ ነቶም ኣብ ሮሜ ዝነበሩ ኣመንቲ፣ ማለት ነቶም ኣህዛብ ብክርስቶስ ሓርነቶም ዝተረድኦምን፣ ከምኡ እውን ነቶም ኣመንቲ ኣይሁድ ካብ ስርዓት ኣይሁድ ዘይወጹ ኣመንትን ንሓድሕዶም ክጸዋወሩ እምበር፣ እቲ ሓደ ነቲ ሓደ ከይፈርዶ ወይ ከይንዕቆ ኣምሪሩ ምዒድዎም ከም ዝነበረ ኢና ንርኢ። እቶም ኣይሁድ ኣመንቲ ክርስቶስ ነቲ ብእምነት ተቐበልዎ ስርዓት ምብላዕን ምሕራምን ኣይነቐፎን፣ ክሓድግዎ እውን ኣየገደዶምን። ተኸኣኢሎም ንሓድሕዶም ምስቶም ኣህዛብ ብምክብባርን ብትሕትናን ክነብሩ እዩ ምዒድዎም። ሮሜ ምዕራፍ 14 ኸይድና፣ ካብ ጥቕሲ 1 ስጋዕ ምዕራፍ 15 ጥቕሲ 6 እንተንቢብናዮ፣ ነዚ ሓቂ እዚ ይነግረና። ኣብ ሮሜ ዝነበሩ ዝደሓኑ ኣይሁድን ዝደሓኑ ኣህዛብን ኣብታ ቤተ ክርስቲያን ምንዋጽ፣ ንሓድሕዶም ምቅብባል ስኢኖም ብምኽንያት ስርዓት ኣይሁድ። እቶም ኣይሁዳውያን ኣመንቲ ኮይኖም እውን ነቲ ስርዓት ኣይሁድ ስለ ዘይገደፍዎ፣ ነቶም ኣህዛብ ከም ርኹሳት ገይሮም ይቖጽርዎም። እቶም ኣህዛብ ከኣ ሓርነት ዘይተረድኦም ድኹማት ኢሎም ከኣ ነቶም ኣይሁድ ይወቕስዎም ነበሩ። ኣብ መንጎኦም ምግጫው ይኸውን ነበረ። እታ ማሕበር ናይ ሮሜ ዕረፍቲ ትስእን ነይራ። ስለዚ ዕረፍቲ ምእንቲ ክትረክብ ምዕራፍ 14 ብምሉኡ ነንብቦ፣ ምዕራፍ 15 እውን ነንብቦ። ነዚ ዓይነት ሕማም ክፍወስ ምእንቲ እዩ ሃዋርያ ጳውሎስ እቲ መልእኽቲ ጽሒፉሎም። ክጽሕፈሎም ከሎ ነቶም ኣይሁድ እቲ ስርዓት ናይ ኣይሁድ ክሓድግዎ ኣይሓተቶምን። በቲ ዝገብርዎ ስርዓት ናይ ምብላዕ መገዲ ዝኽተልዎ ኸኣ ንዕኡ እውን ክሓድግዎ ኣየገደዶምን። ነቶም ኣህዛብ ከኣ ነቲ ስርዓት ኣይሁድ ክገብርዎ ኣየገደዶምን። እቲ ድኹም ሓምሊ እዩ ዝበልዕ ኢልዎም፣ እቲ ብርቱዕ ስጋ እዩ ዝበልዕ። እቲ ሓደ ነቲ ሓንቲ መዓልቲ ኣኽቢሩ ይሪኣ፣ እቲ ሓደ ኸኣ ነቲ ሓንቲ መዓልቲ ኣሕሲሩ ይሪኣ። እዚ ኹሉ ይኸውን ኣሎ ኢልዎም። ተኸባቢርኩምን ተሰማሚዕኩምን ንበሩ። ብምብላዕ ኣይትውስኹ፣ ብዘይ ምብላዕ ኣይትንክዩ። እዚ ኹሉ ትዛረቡሉ ዘለኹም ኣብ ውሽጢ መንፈስ ዘምጽኦ ለውጢ ስለ ዘየለ፣ ገለ ዝጠቅም ግዛዕ የብሉን። ንዕኡ ግደፍዎ። ተጸዋዊርኩም፣ ተኸባቢርኩም ብትሕትና ንበሩ ኢሉ ከም ዝመዓዶም ኣብኡ ንርኢ ማለት እዩ። ክብሪ ንኣምላኽ ይኹን። ኣብቲ ቀዳማይ ክፍለ ዘመን እተን ኣብ ዓድታት ኣህዛብ ዝነበራ ማሕበራት ጎይታ እኳ ምስቲ ቤት ጸሎት ኣይሁድ እተተሓሓዛ እየን ነይረን። ሃዋርያ ጳውሎስን ካብ ዓዲ ናብ ዓዲ እናዞረ ኣገልግሎት ወንጌል ክገብር ከሎ፣ እቲ ስብከት ወንጌል ነቶም ኣይሁድ ኣብ ቤት ጸሎቶም ከይዱ እዩ ዝሰብኮም ዝነበረ። ኣብቲ ቤት ጸሎት ከይዱ ጸልዩ፣ ምስኦም ኣምልኾ ገይሩ፣ ኣብቲ ስርዓቶም ተኻፊሉ፣ ድሓር ኣብ መወዳእታ ወንጌል ነጊሩ። ብኸምኡ እዩ ኣገልግሎቱ ዝገብር ዝነበረ። እታ ቤተ ክርስቲያን ኣብቲ ናይ ኣይሁድ ቤት መቕደስ ኣብኡ እያ ትስረት፣ ኣብኡ እያ ኸዓ ነይራ። ኣብኡ ኸዓ እያ ጸሎታ ትገብር፣ ኣብኡ ኸዓ እያ ኣገልግሎታ ትገብር ክሳዕ ዝሰጉዎም። ማለት እዩ። ስለዚ በዚ ምኽንያት እዚ እንተርኢናዮ፣ እቶም ሮማውያን ንእምነት ክርስትና ኣካል ሃይማኖት ኣይሁድ ከም ዝኾነ ገይሮም እዮም ዝርእይዎ ነይሮም። ምኽንያቱ ኣይተፈላለየን እዩ ነይሩ። እቲ ጋልዮስ ዝተባህለ ምስሌነ ኣካያ፣ ቅድሚ ሕጂ ዝተዛተናሉ ማለት እዩ፣ ሮማዊ ሰብኣይ እኳ፣ እቶም ኣይሁድ ንጳውሎስ ምስ ከሰስዎ ኣብ ቅድሚኡ ዝመለሰሎም መልሲ፣ ክርክር ብዛዕባ ቃልን ስምን ሕግኹምን እንተኾነ ግና፣ ኣነ ኣብዚ ነገር እዚ ፈራዲ ክኸውን ኣይፈቱን እየ ኢልዎ። ምኽንያቱ እቲ ክርስትናን እቲ ናይ ኣይሁድ እምነትን ንዕኡ ሓደ እዩ፣ ናይ ኣይሁዳውያን እምነት እዩ ኢሉ እዩ ዝፈልጦ ዝነበረ። እቲ እምነት ክርስትና ምስቲ እምነት ኣይሁድ ሓደ ከም ዝኾነ እተተሓሓዘ ገይሩ ወሲድዎ ከም ዝነበረ ኢና ንርኢ ማለት እዩ። ብሓቂ ዘገርም እዩ ማለት። ሕጂ እውን እንተኾነ ካብ ዝተፈላለየ ቦታ ናብ ጎይታ ምስ መጻና፣ ምሳና ለጊቡና ዝመጸ ግዳዩ ዝገብረና ብዙሕ ነገራት ተጠላሊፉና፣ ተጠናኒጉና ዘሎ ነገራት ክህሉ ክእል እዩ ማለት። ስለዚ እግዚኣብሔር ይደልየና ካብኡ ሓራ ክንከውን፣ ኣይህውኸናን እዩ። As long as ምስቲ ትኽክለኛ ዝኾነ፣ ኣገዳሲ ዝኾነ፣ ሓቂ ዝኾነ፣ ብፍላይ ብዛዕባ ምድሓን ዝምልከት፣ የሱስ ክርስቶስ ንሱ ወዲ ኣምላኽ ኮይኑ ከም እተገልጸ፣ ምእንቲ ሓጢኣትና ከም ዝሞተ፣ ከም እተቐብረ፣ ከምቲ ቅዱሳት ጽሑፋት ዝብልዎ ኸኣ ካብ ምዉታት ከም ዝተንስአ፣ ንሰማይ ከም ዝዓረገ፣ ህያዋንን ምዉታንን ከም ዝፈርድ ከኣ ብኽብሪ ከም ዝግለጽ፣ ንዕኡ ብምእማን ከኣ ሕድገት ሓጢኣትን ርስቲ ምስ ቅዱሳንን ከም ዝርከብ፣ ምድሓን ከም ዝርከብ እንተ ደኣ ፈሊጥና፣ ነዚ ነገር ቀጥ ኣቢልና ሒዝናዮ፣ ብድሕሪኡ ቅድስና እናዓበና፣ እናተለወጥና፣ እናተቐየርና፣ ነገራት እናተረዳኣና፣ ብርሃን ቃሉ እናበርሃልና፣ እናተለወጥና ኢና ንኸይድ። ከምቲ ሓደ ግዜ ያዕቆብ ንኤሳው ዝበሎ እዩ። ኤሳው ንያዕቆብ እንታይ ኢልዎ? "በቃ እንቋዕ ተራኸብና፣ ጽቡቕ ምርኻብ ይግበረልና፣ ንዓናይ ሕጂ ንጉየ ኣፍራስን ኣባቕልን ሒዙ እዩ፣ እናጎየና ንኺድ፣ ኣብዚ ቦታ እዚ ንኺድ" ምስ በሎ ያዕቆብ፣ "ኖ፣ ኖ፣ ኣነ ከምቲ ንስኻ ትጎዮ ክጎይ ኣይክእልን እየ። ብዙሓት ውሉዳት ኣለዉኒ፣ ህፃናት ኣለዉኒ፣ ዝጠቡ ኣለዉኒ፣ ጥኑሳት ኣለዋኒ። ከምቲ ናትካ ጓያ ክኸይድ ኣይክእልን እየ። ከምተን ኣካይዳ ኣባጊዐይ፣ ኣካይዳ ምሳይ ዘሎ ህዝቢ እየ ዝኸይድ" ኢሉ ተዛሪብዎ ማለት እዩ። ስለዚ ቀስ ኢልካ እናተለወጥካ ትኸደሉ መስርሕ ከም ዘሎ ክንዝክሮ ይግባእ። እሞ ገለ ሰባት ገለ ክገብሩ እንተረኣናስ ከይንፈርድ፣ ከይንግረም። ሓደ መዓልቲ ኸኣ ካብቲ ንሕና እተጸበናዮ ነገር ዝበለጸ ኮይኖም ንዓና ሓሊፎምና ከም ዝኸዱ እውን ክንዝክር፣ ብፍላይ ሓድሽ ተኽሊ ንዝኾነ ቀስ እናበልና ከነታትዮ፣ ከይነዳፍኦ፣ እዚ ትምህርቲ እዚ ይሕግዘና እዩ። እቲ ጽድቅን ናይ ኣምላኽ መገድን እቲ ሓቅን ግና ዘይልወጥ ስለ ዝኾነ ኣጥቢቕና ክንሕዞ እዩ ዝግባእ። ንሎሚ ኣብዚ ከኣኽለና እዩ፣ ሰዓትና ኣኺሉ ስለ ዝኾነ፣ እቲ ሰዓት ስለ ዝግድበና ኣብዚ ደው ከነብል ኢና። ንጎይታ ኣመስጊንና ኣገልግሎትና ክንውድእ ኢና። ኣብታ ዝመጽእ ግዜ እግዚኣብሔር ብሰላም የራኽበና። ንጸሊ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ብርሃን ቃልካ ስለ ዘብራህካልና እግዚኣብሔር ተመስገን። ኣብ ዘመንና ኩሉ ነቲ ትዛረበናን ትምህረናን ሰሚዕና ክንነብረሉ ክትድግፈና ብስም ኢየሱስ ክርስቶስ ንጽሊ። ንቃልካ ኩሉ ግዜ ኣብ ልብና ወቅጦ፣ ዘይሃስስ፣ ዘይጠፍእ፣ ዘይርሳዕ ኮይኑ እግዚኣብሔር ኣባና ይትረፍ። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ይኹን። ምሸትና ኩሉ ባረኽ። ካብዚ ቦታ እዚ ወጺእና ክንከይድ ከለና ናብ ቤትና እግዚኣብሔር ካብ ክፉእ ዘበለ ኩሉ ሓልወና። ብሰላምን ብደሓንን ንቤትና ምለሰና። እግዚኣብሔር ኣምላኽና፣ ቤትና ኸኣ ሰላም ዝመልኦ ቤት ግበረልና። ኩሉ ክብሪ ንኣኻ ንበካ። ብሽም የሱስ ኣሜን። እግዚኣብሔር ይባርኽ።